መደብ ጉዳያት ኣብ ኑማ ትሕዝቶና ሒዝና ኣብ ቀጥታዊ ስቱድዮና ተረኺብና ኣሎና። ንሎሚ እዚ ቅንያት እዚ ተጋዳላይ ህዝባዊ ግንባር ብዓወት ናብ ወደባዊት ከተማ ምጽዋዕ ዝኣተወሉ ስርሒት ፈንቅል 1990 ስለ ዝኾነ፣ ንዑ ንዝክረሉ ቅንያት ከም ምዃኑ መጠን ኣብኡ ዘተኮረ መደብ ኢና ሒዝናልኩም ቀሪብና ዘሎና። ኣብ ዝሃለኹም ሃሊኹም ክትከታተሉናን በቲ ጸኒሕና ንህበኩም ዕድላት ደዊልኩም ተሳተፍቲ ክትኮኑን እናዓደምና፣ ሕጂ ቅድሚ መን እዩ ጋሻና፣ ናብ ምንታይ ዝነጥፍ እዩ፣ ንከመይ ይመስል ንዝብል በዛ ትስዕብ ትሕዝቶ ተሰጋጊርና ጋሻና መን ምዃኑ ክትፈልጡ ኢኹም። ናብቲ መደብ ከነብል። ናይ ዕለት 10 ለካቲት 1990 መደብ መጥቃዕቲ ህዝባዊ ሰራዊት ኣኽቲሙ። ንናቫል ቤዝ ድሕሪ ምሕራር፣ ድሕሪ ሰዓት 12 ፍርቂ ለይቲ፣ እተን ኣብ ከባቢ እንዳ ሚካኤል ኮይነን ዝዋግኣ ዝነበራ ታንክታትን ነቲ ተሪፉ ዝነበረ ሓይሊ ጸላኢ ኣብ ጥዋለት ደምሲሰን፣ ንምልእቲ ጥዋለት ንምሕራር ኣብ ዝወጽአ መደብ ንምስታፍ፣ ልክዕ ሰዓት 2 ናይ ለይቲ ናብ ዕለት 11 ለካቲት 1990 ዘወግሕ ለይቲ ተናቓነቓ። ጥዋለት ብስጋለት ቀጣን ክትእቶ፣ ቺናማ ኣይዳ ከም መበገሲ ክጥቀምሉ ሓበሬታ ዝተዋህበ ከኣ፣ ቁጽሪ 795 T-54 መራሒት ታንኪ ኮይና፣ ቁጽሪ 980 T-55 ዝዓይነታ ኣብ ካልኣይ መስርዕ፣ ቁጽሪ 1050 ዝኾነት ታንክ 55 ሃይድሮሊክ ዝዓይነታ ታንክ ድማ ሳልሳይ መስርዕ ብምዃን ተኸታቲለን ነቲ ናይ ዕዳጋ ጽርግያ ወዲአን ንቺናማ ኣይዳ ንምእታው ብቕልጡፍ ናህሪ ነቲ መንገዲ ተተሓሓዝዎም። ኣብ ከምዚ ዓይነት ፍጥነት ጸላኢ ቅድሚ ዝኾነ መጥቃዕትና ብፍርሒ ተዋሒጡ ነታ ቀጣን መንገዲ ስጋለት ብኸቢድ ኣጽዋርን ረሻሽን ኣርፒጂታትን ክሽፍና ዝፈተነ። እታ ሳልሰይቲ ታንክ ካብተን ክልተ መራሕቲ ድሕር ኢላ ስለ ዝነበረት፣ ነተን ክልተ መራሕቲ ኣብ የማነ ጸጋም ቺነማ ኣይዳ ድፋዕ ክሕዛ ተሓቢርወን ኣብዚ ዝተባህልኦ ኣዝገባ። እታ ሳልሰይቲ ታንክ ሃይድሮሊክ ታንክ 55 ቁጽሪ 1050 ግን ብሓያል ፍጥነት ከተርክበን ኣብ ዝተበገሰትሉ እዋን ኣብ ኣፍ ደገ ቺነማ ኣይዳ ጠጠው ከይበለት ናህሪ ዓቂባ ንውሽጢ ተደቕደቐ። ጠጠው ንምባላ ዝተገብረ ፈተነ ኣይሰመረን። ኣባላታ ክልቲኤን ታንክታት ኣትየን እየን እሞ ከነርክበን ኣለና ዝብል ሕልና ስለ ዝሓዞምም ጠጠው ኣይበሉን። ሕሉፍ ሓሊፎም ሰባት ብእግሮም ደድሕሪኦም ናብ ውሽጢ ብምእታው ከርክብዎም ዝሰዓቡ ነይሮም። ማዕጾ ዕጹው ስለ ዝነበረ፣ ረድዮ ርክብ እውን ስለ ዘይነበሮም ግን እቲ ጠጠው ናይ ምባል ጻዕሪ ከይተዓወተ ተረፈ ደኣ። እታ ታንክ ኣብ ውሽጢ መዓስከር ጸላኢ ኣትያ ንኹሉ ብድሆታት በታቲና ንበይና ነቲ ዕሱብ ሰራዊት ዝሸቐልቀል ኣእተወትሉ። ሓርበኛታትና መዳፍዖምን ብሬታኖምን ናብ ጸላኢ ብምቕናዕ ከምቲ ወናም ደባላይ እናኽደዱ ከም ሕሱም ተሳሃልዎም። ኣብ መጨረሽታ ታንኮም በይና ጥራይ ከም ዝኣተወት ምስ ተገንዘቡ ክሳብታ ናይ መጨረሽታ ህሞት ብዓቢ ጅግንነት ተዋጊኦም ነዚ ቅያ እዚ ንወለዶታት ኣረኪቦም ብመስዋእቲ ሓሊፎም። ጀጋኑ ስዉኣት ብጾት ታንክ ቁጽሪ 1050 ተመስገን ገብረኣምላኽ ኳንዶባ ኣዛዚ ሓይሊ፣ ካልኣይ በየነ ዘርኤ ኣዛዚ መስርዕ፣ ሳልሳይ ጸሃየ ተስፋማርያም ወዲ ኸረን ዘዋር ታንክ፣ ራብዓይ ነጋሲ ገብረሃንስ ሚሻ መድፍዓጂ ተኳሳይን መድፍዕ፣ ሓሙሻይ ዓብደላ መሓመድ ኣድም ኣጉራስ ቦምባ፣ ሻዱሻይ ዓሊ ዑስማን ሳልሕ ሓኪም ሓይሊ፣ ሻብዓይ ደበሳይ ገብረሚካኤል ኣጉራስ ቦምባ ነይሮም። ኩሎም ድማ ሽዑ ብሓባር ዝተሰውኡዎም ኣብታ ቅጽበታዊ ህሞት። ኣባላት ናይታ ታንክ ኣብ ኣርባዕተ ሓሙሽተ ሰባት ዘይበዝሑ ምዃኖም ዝፍለጥ እኳ እንተኾነ፣ እቶም ክልተ ብጾት ካብ መበገሲ ቦታ ማለት ቤተ ክርስትያን እንዳ ሚካኤል ክሳብ መታኾሲ ቦታ ምስታ ታንክ ዝጓዓዙ ዝነበሩ ብጾት እዮም ነይሮም። እቲ ፈተነ ሰለስተ ግዜ እዩ ተኻይዱ። ቀዳማይ ፈተነ ብዕለት 11 ለካቲት 1990 ንግሆ ሰዓት 7:45 ተኻይዱ። ነዚ ፈተነ እዚ ብክልተ ታንክታት ማለት ታንክ ቁጽሪ 755፣ ታንክ 54 ዝዓይነታ ካልኣይቲ፣ ታንክ ቁጽሪ 980፣ ታንክ 55 ዝዓይነታ ክካየድ እዩ ተሓሲቡ። ነቲ መደብ፣ ማለት ስርሒት ጥዋለት ንምፍጻም ኣብ ዝተዳለወሉ ዝነበራ ግዜ፣ እታ ቀዳመይቲ ታንክ 54 ነቲ ስራሕ ክትፍጽም ካብቲ ዝነበረቶ ድፋዕ ብምውጻእ ኣብ ጽርግያ ጥዋለት ስጋለት ቀጣን ተቐረበት። እታ ካልኣይቲ ታንክ ቁጽሪ 980ን ታንክ 55 ዝዓይነታ ግን እቲ ሒዛቶ ዝነበረት ድፋዕ ሰልሚ ስለ ዝነበረ ብኸብዳ ተታሒዛ ክትወጽእ ኣይከኣለትን። እቲ መጥቃዕቲ መደብ ግን ክጅመር ናይ ግድን ነይሩ። ስለዚ ታንክ ቁጽሪ 795 ነቲ ስርሒት ስጋለት ቀጣን ንበይና ቀጸለቶ። ታንከኛታትና ምስ ኣጋር ኣሃዱታትና ብምውሃድ ነቲ ክስገር ዘይከኣል ዝመስል ዝነበረ ጽርግያ ስጋለት ቀጣን ብናህሪ ሰጊሮም ኣብ ከባቢ እንዳ በረድ ብምጽጋዕ ተኹሲ ጀመሩ። ኣብዚ ናይ ሞትን ሕየትን ምትሕንናቕ ከኣ ጸላኢ ናይ ነፈርቲ ሓገዝ ብምሕታት ሓይሊ ኣየር ጸላኢ ንሰራዊቶምን ንታንከኛታትናን ጀጋኑ ኣሕቢሩ ክወቅዕ ኣዘዘ። ዋላ እኳ ክወቅዕ እንተኣዘዘ ኣይሰለጦን ግን። ጀጋኑና ክሳብታ ብህይወት ዝነበሩላ ግዜ ንታንኮም ከም መዕቆቢን መታኾሲን እናተጠቕሙ ተዋጊኦሙላ። ርእሰ ታንክ ሰቓሊት ታንኮም ብጸረ ታንክ ሚሳይል ትህረም እሞ እቲ ዘድሊ ዘበለ ናይ ተኹሲ ኣገባባትን ስልትን እናተጠቕሙ ከኣ ክሳብ ዝከኣሎም መስተንክር ሰሪሖም ሓሊፎም። እወ፣ ተሰዊኦም። ጀጋኑ ስውኣት ታንክ ቁጽሪ 795 ዝነበሩ፣ ቀዳማይ የማነ ፍስሓጽዮን ቁፍሩላ ኮሚሳር ሓይሊ፣ ካልኣይ ገብረሂወት ከሰተ ማጎላ ዘዋር ታንክ፣ ሳልሳይ ጸሃየ ተስፋይ ኦፕሬተር ሓይሊ፣ ራብዓይ ዑቕባይ ገብረሂወት መድፈዓጂ፣ ሓምሻይ ግርማይ ተኽለ ዓስቡ ኣጉራሲ ቡምባ ነይሮም። ኣየንዶ ተዛረብ ጻማዓት መሓሪ የማነ በቢሉ ቆፍርላ ባዳሪ። ኣርሓ ዓዲ ሽሩም ክብል ወዲ ባሻይ፣ ክብል ወዲ ባሻይ። ወረደ ምስ መንግስ ከላዕሎ ግርማይ። ኣለብን ጎንደባን ዳበረድ ኣስጊርኪ፣ ዳበረድ ኣብጺሕኪ። ደሓረይ እንዶሞ ማዕጾኺ ገፍቲንኪ። ክንድኺ ፈሪድኪ ንመንእሰይ ማጉላ፣ ታናቱ ታንክሲ ምስክር ኣጉላ። ሃየንዶ ተዛረብ ጻማዓት መሓሪ፣ ምሳኻ ዝወዓሉ ዝገርም ባሕሪ። ሃየንዶ ተዛረብ ጻማዓት መሓሪ፣ የማነ በቢሉ ቆፍርላ ባዳሪ። ብዘይካ እዞም ጀጋኑ ስውኣትና፣ እታ ታንክ ምዱባት ስለ ዝመልአት፣ ነቲ ውግእ ብቐረባ ንምእላይን ንምውህሃድን፣ ኣዛዚ ቦጦሎኒ ስምኦን ማርቆስ ምስ ሓኪም ቦጦሎኒ ግርማይ ሃይለ፣ ክብሮም ወልደሃይማኖት ምልክት ቦጦሎኒ ብእግሮም ደድሕርታ ዝኣተወት ታንክ ብምኻድ፣ ኣብ ጥቓ ኣፊት ስጋለት ቀጣን ምስ በጽሑ፣ ቅጽበታዊ ውሳኔ ብምውሳድ ካብ ናይ ጸላኢ ናይ ተኹሲ ሜዳ ተኸወሉ። ብጻይ ግርማይ ሃይለ ሽዑ ንሽዑ ብባሕርን መሓንበሲ ሰጢቑ ብምውጻእ፣ ናብ ብጾቱ ክምለስ እንከሎ፣ ዝተረፉ ክልተ ብጾት ግን ኩሉ ነገር ተዓዚቦም፣ መሬት ምስ መሰየ ናይ ጸላም ጉልባብ ተጠቒሞም ናብ መበገሲ ቦትኦም ተመልሱ። ቀዳማይ ፈተነ ምስ ተወደአ፣ ነዚ ኣብ ነፍሲ ወከፍ ሓላፊ ሰራዊት ጀጋኑ ተጋደልትናን ከም ፍታሕ ተባሂሉ ዝተወስደ ስጉምቲ ንምዕጋት፣ ጸላኢ ዝውንኖ ዘበለ ኣጽዋርን ናይ ኣየር ሓገዝን ተጠቒሙ፣ ንመእተዊ ስጋለት ቀጣን ዝኾነ ይኹን ፍጡር ከም ዘይሓልፋ ከም ኣፍ ዑንቂ ኣጽበባ። ጸላኢ ሓሞቱ ዝፈሰሶ ሰራዊት ደምሲስካ ትንፋስ ከይረኸበን ኣማራጺ መንገዲ ከይወሰደን ከሎ፣ መፈጸምትኡ ንምርኣይ ሓያል ምትህልላኽ ዝጠልብ ጉዳይ እኳ እንተነበረ፣ እዚ ፍጻሜ እዚ ብኸመይ ይተግበር ዝብል በዳሂ ሕቶ ግን ክምለስ ነይርዎ። ይኹን ግን፣ ኣብ ገጽ ነፍሲ ወከፍ ንጽርግያ ስጋለት ቀጣን ብማዕዶ ዝዕዘብ ዝነበረ ታንከኛ፣ ካብ ብጾተይ ኣነ ክብጆ፣ ታንከይ ድልውቲ ኣላ ዝብል መንፈስ ይንበብ ነይሩ። በቃ ኣቲና መንከሲ ኣጋር ሰራዊት ክንፈጥር ኣለና፣ ካብኡ ዘሎ ሚሳይል ምዕናው ጥራይ እዩ እቲ ምርጫ ዝብሉ ዕላላት እዮም ዓብሊሎም ነይሮም። ጥራይ ዘይኮነ፣ ጎኒ ጎኒ ዕላላቶም ብረታቶም ወላዊሎም ጥይት ኣብ ዓንቀር ብምሕላፍ፣ ነቲ ናይ መጨረሽታ ናይ ዝተበገስ ካልኢት ብዓቢ ሃንቀውታ ተጸበይዎ። ሽዑ ሓንቲ ደቂቕ ክንዲ ሓንቲ ሰዓት ትሽነን ኣብ ዝነበረትሉ ግዜ፣ ናትና እንተዘይኣትያ ኢልካ ሆ ዝበሃለሉ ቅዱስ ተበግሶ ንመስዋእቲ ኣብቲ ውሽጦም ገጾም ዝረአ ነይሩ። ብናይ ማዕዶ ሰላምታ ንናይ ካልኦት ኣባላት ታንከኛ ምፍናው ዝረኣየሉ ውዕዉዕ ህሞት። ንመርዓን ንሳዕስዒትን እምበር ስለ ሃገር ንምምጃው ክንድዚ ይንጠርን ይህንጠን። ኣብዛ ክብርቲ መሬት ከምዚ ዓይነት ኒሕ ባህልን ልዕሊኡን ዝኸይድ ናይ ብሓቂ ዝወራረስ ባህሊ ኢልካ ምሕላፍ ጥራይ ይሓይሽ። ብቕጽበት ትእዛዝ ተመሓላሊፉ፣ ልክዕ ሰዓት 11 ረፋድ ሓለፍቲ ኮማንደር ቁጽሪ 1 T55 ዝዓይነታ ታንክ፣ ቁጽሪ 1020 ዝኾነት ጀጓር T55 ታንክ ኣብዚ ናይ ካልኣይ ግዜ ፈተነ ናይ ስጋለት ቀጣን ክኣትዋ ምዃነን ምስ ተሓበረ፣ ዝተረፋ ታንክታት ኣብ ምእታው ናይዘን ክልተ ታንክታት ጽዑቕ ጉልባብ ክገብራ ተሓቢርወን ናይ መታኾሲ ቦትኦን ሓዛ። ጉዕዞ ተጀሚሩ ምፍናው ምስ ኮነ፣ እንቋዕ ዓባይ ተረፍና፣ ኣብ ውሽጢ ባጽዕ የራኽበና እዩ ነይሩ እቲ ቋንቋ ከምኡውን እቲ ዕላል። ነቲ ብናይ መድፈዓጂ ኣርፒጂ ተመራሒ ሚሳይል ጸረ ታንክን ደብዳብ ተሓጺሩ መሕለፊ ዘይነበሮ ጽርግያ ጥዋለት ታንክታት ብዘለወን ናህሪ ቆረጽኦ። ኣብዚ እዋን እዚ ጀጓር ስልታዊ ምንቅስቃስ ተጠቒማ እናመረሸት ካብ ጸላኢ ብዝተተኮሰላ ጸረ ታንክ ሚሳይል ተሃሪማ ክትቃጸል ምስ ጀመረት፣ ኣባላታ ታንኮም ከም ዝተሃርመት ንምፍላጥ ግዜ ኣይወሰደሎምን። ከምኡ ስለ ዝነበረ ከኣ እዩ ብጻይ ገብረብርሃን ወዲ ባሻይ ኣዛዚ ታንክ ካብ ታንኩ ዘሊሉ ምስ ወጸ፣ ብዝንዛሕ ዝነበረ ናይ ዓይኒ ይብለይ ስኒ ይብለይ ናይ ጸላኢ ጠያይትን ቦምባታትን ተሃሪሙ፣ ኣብ ጥቓታ ከም ሰብ ዝከናኸናን ወትሩ ዝስልማን ጀጓር ጸላም ነብሪ ታንኩ ዝወደቐ። ተሰዊኡ ድማ። ወዲ ባሻይ ኣብ ስርሒት ናደው ኣብ ምዕጻው ክሳድ ዓዲ ሽሩም ታሪኽ ዝሰርሐ ተጋዳላይ ነይሩ። እቲ ወትሩ ንቕያ ዝመልኦ ጅግንነት ዝሰርሕ ሓርበኛ ገብረብርሃን ወዲ ባሻይ ኣብ 1988 ኣብ ምድምሳስ ናደው እዝ ብዘደንቕ ሜላ ታንኩ እናመርሐ ንክሳድ ዓዲ ሽሩም ምስ ለኮታ ሓመድ ድበ መካናይዝ ዘርኣይ ደረስ ብርጌድ ጸላኢ ኮይኑ ወዲ ባሻይ ከኣ ኣርሓ ዓዲ ሽሩም ተሰይሙ። ጅግና ወዲ ባሻይ ኣብ ድሮታ ዝወደቐላ ዕለት መንግስ ከም ፋልማይ ስዉእ ናይታ ቦጦሎኒ ምስ ወደቐ፣ መንግስ ዘለኣለማዊ ተኽልን ወሃቢ ምቁር ፍረን እዩ። ንሕና ኸኣ ጽባሕ ነርክቦ ንኸውን ኢሉ ነይሩ። ከም ቃሉ ኸኣ ንጽባሒቱ ንመንግስ ንሱ እውን ኣርኪብዎ። ዘለኣለማዊ ተኽልን ወሃቢ ምቁር ፍረን ንዘፍቅሮ ህዝቡ ኮይኑ። ጅግና ብጻይ ሓሰን ኣብ ውሽጢ ታንኩ ተቓጺሉ በጃ ህዝቡ ሓሊፉ። ናይ ብጻይ ኢሳያስ ፉጂ፣ ብጻይ ተስፋይ ወዲ ፋርስ ዕድልከ እንታይ ኮነ? ነገሩ ተባዕን ትክን መውጽኢ ኣይስእኑን ከም ዝተባህለ እዩ። ብጻዕቂ ናይ ተኹሲ ኣይተዳህሉን። መኣዝኖም ከየጥፍኡ ካብታ ትቃጸል ዝነበረት ታንኮም ዘሊሎም ናብ ባሕሪ ብምእታው ምሉእ መዓልቲ ውዒሎም ናብ ብጾቶም ተመሊሶም ታሪኽ ከዕልሉ ዝበቕዑ ጀጋኑ ኮይኖም። ስለዚ ክልተ ኣባላት ጃጓር ኣሰርቶም ቀዳሞት ናይ ጥዋለት ፈተነ ዝወደቑ ብምስዓብ ኣብ ጎኒ ብጾቶም ወዲቖም። ታሪኽ ጃጓርን ኣባላታን በዚ ተዛዚሙ። ጀጋኑ ኣባላት ጃጓር ማለት ጸላም ነብሪ ዝነበሩ ገብረብርሃን ገብረሂወት ወዲ ባሻይ ኣዛዚ መስርዕን ዘዋር ታንክን ሽዑ ንሽዑ ዝተሰውአ፣ ሓሰን እድሪስ መሓመድ ዓሊ ኣጉራስ ቦምባ ዝነበረ ሽዑ ንሽዑ ዝተሰውአ፣ ኢሳያስ ካሕሱ ፉጂ መድፈዓጅን ሓኪም ቦጦሎንን ንስክላ ዘምለጠ፣ ተስፋይ ደበሳይ ወዲ ፋርስ ተኳሳይን ዶሽካን ዝነበረ ንስክላ ዝደሓነ። ኣርሓ ዓዲ ሽሩም ክብል ወዲ ባሻይ፣ ክብል ወዲ ባሻይ። ወረደ ምስ መንግስ ከላዕሎ ግርማይ። ኣለብን ኮንዶባን ዳበረድ ኣስጊርኪ፣ ዳበረድ ኣብጺሕኪ። ደሓረይ እንዶሞ ማዕጾኺ ገፍቲንኪ። ክንድኺ ፈሪድኪ ንመንእሰይ ማጉላ፣ እታ ናቱ ታንክሲ ምስክር ኣጉላ። ሃየንዶ ተዛረብ ጻማዓት መሓሪ፣ ምሳኻ ዝወዓሉ ትገምግም ባሕሪ። ሃየንዶ ተዛረብ ጻማዓት መሓሪ የማነ በቢሉ ቆፍርላ ባዳሪ። ፋርስን ታይገርን ኣባላተን ዓቂበን ዕላመአን ንምፍጻም ጉዕዞአን ቀጸላ። ነቲ ኣብ ውሽጢ እንዳ በረ ዝነበረ ሰራዊት ጸላኢ ብቦምባን ግሪኖፍን ተሳሃልዎም። ኣብታ ንእሽቶ ገዛ ብጸጋማይ ኩርናዕ ናይታ መዐደሊ ነዳዲ ዝነበረ ጸረ ታንኪ ሚሳይል ተበራርየን ቅልቅል ምባል ከልኦኦም። ኣብዚ ግዜ እዚ ፋርስ ብኣርፒጂ ሰንሰለታት ተሃሪማ እኳ እንተሰንከለት፣ ስራሓ ግን ደው ከየበለት ምትኳስ ቀጸለት ደኣ። ኣብ ከባቢኣ ዝነበረ ጸላኢ ድማ እግረይ ኣውጽእኒ እናበለ ክሕባእ ጀመረ። ታይገር ነቲ ጸላኢ እኽሊ ረድኤት ተጠቒሙ ሰሪሕዎ ዝነበረ ድፋዕ ረጊጻ ኣብ ጥቓ እቲ ፋብሪካ በረድ ብምዃን ተኹሲ ቀጸለት። ኣባላት ታይገር ኣብዚ ግዜ እዚ ዘተኮርሉ ዝነበረ እንተነይሩ፣ ታንክ ቁጽሪ 930 ተወቒዓ ብትኪ ተሸፊና ምንባራ እዩ። ኣብ ከምዚ ዝበለ መስርሕ ድማ እዮም ጽዑቕ ተኹስን ምንቅስቓስን ብምግባር ነቶም ኣብ ታንክ ቁጽሪ 930 ዝነበሩ ብጾት ጉልባብ ብምሃብ ክሳብ ኣብ ድፍዖም ማለት ባሕሪ ዝኣትዉ ዝዓቆብዎም። ታይገር ግና ኣይጸንሐትን። በቲ ናብኣ ዝውሕዝ ዝነበረ ጽዑቕ ናይ ጸላኢ ተቃውሞ ተሃሪማ ትኪ ዒግ በለ። ምቅጻል እውን ተተሓሓዘቶ። ብጾት ካብ ታንኮም ወጺኦም ንዓኣ ከም መዕቆቢኦም ብምጥቃም ብዝነበሮም ፈኲስ ብረት ብሓንቲ ከላሽንን ሽጉጥን ኩታኸሱ ጀመሩ። ኣብ መጨረሽታ ኩሉ እቲ ኩነታት ገምጊሞም ናብ ብጾቶም ማለት መበገሲኦም ዝምለሱሉ መንገዲ ሓሰቡ። በብሓደ መጻወድያ ጸላኢ ሰጊሮም ናብ ባሕሪ ክኣትዉ እናቋመቱ ከለዉ፣ ጀማል ሱሌማን ኣፈወርቂ ተስፋይን ኣብ ገምገም ባሕሮም ደም ጅግንነት ኣፍሲሶም ንዘለኣለም ዓረፉ። የማንን ተስፋይን ከኣ ባሕሪ ጥሒሶም ብዘይ ገለ ሽግር ናብ ብጾቶም ተጸንበሩ። ጀጋኑ ኣባላት ታይገር ማለት ነብሪ ዝነበሩ ጀማል ሱሌማን ኮሚሽነር ሓይሊ ሽዑ ንሽዑ ዝተሰውኤ፣ ካልኣይ ኣፈወርቂ ተስፋይ ኣጉራስ ቦምባ ሽዑ ንሽዑ ዝተሰውኤ፣ ሳልሳይ ተስፋይ ገብረሂወት ዘዋር ታንክ ንስክላ ዝደሓነ፣ ራብዓይ የማነ ይበይን ወዲ ስኬል ተኳሳይን መድፈዓጂን ዝነበረ ንስክላ ዝደሓነ። ታናቱ ታንክሲ ምስክር ኣቦላ ሃየንዶ ተዛረብ ጻማዓት መሓሪ ምሳኻ ዝወዓሉ ኣብቲ ገምገም ባሕሪ ሃየንዶ ተዛረብ ጻማዓት መሓሪ የማነ በቢሉ ቆፍርላ ባዳሪ። ክቡራትን ክቡራንን ሰማዕትና፣ ንመበገሲ ዕላልና ኢልና ዝገበርናዮ እዚ መእተዊ እዚ ብቐንዱ ናይ ሎሚ ጉዳያት ኣብ ኑማ ትሕዝቶና ከም ዝቐዲምና ዝሓበርናኩም ዘለናዮ ቅንያት ስርሒት ፈንቅል ብዓቢ ክብሪ ንዝክረሉ ቅንያት ከም ምዃኑ መጠን፣ ነቲ ኣብ 1990 ዝተፈጸመ መስተንክራዊ ጅግንነት እንዝክረሉ እዩ። ናይ ሎሚ ዕድምና ድማ ከምዚ ኣብ ንባብ እውን ሰሚዕኩሞ ዘለኹም ኣብ ታንከኛታትና ብምትንኳር ካብቶም ውጻእ መዓት ታንከኛታት ዝኾነ ካብ ታንክ ታይገር ማለት ታይገር ኣብ ባጽዕ ዘላ ሕጂ እውን ብኽብሪ ተሰቒላ ምስ ብጾታ ጀጓርን ኮማንደርን ካብታ ናይ ታይገር ውጻእ መዓት ካብዚ ሕጂ ዘንበብናዮ ኣብ ስቱድዮ ሒዘልኩም መጽየ ኣለኹ። ካብቶም ክጥቀሱ ዝጸንሖም መኖም እዩ ባዕሉ ክገልጸልና እዩ። እታ ኩነታት ከመይ ነይራ? ብሓፈሻ እቲ ሃዋህው እቲ ናይ ጅግንነት መንፈስ ተጋደልትና ሽዑ ዝነበረ ከመይ እዩ? በብሓደ ክዝርዝሮ እዩ። ሰማዕትና እውን ዝኾነ ዝረኣየኩም ሕቶ ክትሓቱ ከነፍቅድ ኢና ጸኒሕ ኢልና። ንኹሉ ምሉ ተመላሊእና ንኸይድ። ሕጂ ናብ ጋሻና ከብል። ታናቱ ታንክሲ ምስክር ኣቦላ ሃየንዶ ተዛረብ ጻማዓት መሓሪ ምሳኻ ዝወዓሉ ኣብቲ ገምገም ባሕሪ ሃየንዶ ተዛረብ ጻማዓት መሓሪ የማነ በቢሉ ቆፍርላ ባዳሪ። ጋሻና እንቋዕ ደሓን መጻኻ ፈለማ። የቐንየለይ። ጋሻ ሬድዮ ኑማ ኮይነ ብምቕራበይ ከዓኒ ብጣዕሚ እየ ዘመስግን። ነዚ ክቡር ዕለት ዘኪርኩም ከዓኒ ታሪኽ ኣብ ምስናድን ኣብ ምቅላሕን ንመጻኢ ወለዶ ትገብርዎ ዘለኹም ኣበርክቶ ብጣዕሚ እየ ዘመስግን። ጽቡቕ። ብቐዳምነት ስምካ? ስመይ ተጋዳላይ ተስፋይ ገብረሂወት ይበሃል። ኣባል ታንከኛ ብርጌድ 34 ታንከኛ ቦጦሎኒ ከም መራሕ ታንክ ታይገር ነይረ። ጽቡቕ። ኣብዛ ክትንበብ ዝጸንሐት ናይ ታይገር ክንብላ ዝጸናሕና ጽሕፍቲ እውን ካብቶም ምስ ካልኣይካ ውጻእ መዓት ኮይንካ ዝወጻኻ ኢኻ ተስፋይ ሃርበለ። ብጾት ተጋደልቲ ብሃርበለ እዮም ዝፈልጡኻ እሞ፣ ሕራይ፣ ብሓፈሻ እታ ኣበጋግሳ ናብ ስርሒት ፈንቅል ከመይ ነይራ እሞ ናብቲ ሰፊሕ ዕላል ናብ ኣገርና ክንኣቱ ኢና። ስርሒት ፈንቅል ምስ ተመደበ ካብ ከባቢ ሽዕብ ዓሪድና ዝነበርና ሰዓት 1 ናይ ለይቲ በቲ ጸጋማይ ክንፊ መጥቃዕቲ ክፍጸም ጀሚርና ማለት እዩ። ድሕሪ ነዊሕ ጉዕዞ ኣብ ከባቢ ደሴት ዝነበረ ጸላኢ ሩባ ዘየ ናብ ዛራ ዝበሃል ናይ መጀመርያ ግዜ ምስ ጸላኢ ተራኺብና ማለት እዩ። ስጋብ እዚ እዋን እዚ ግን እቶም ኣብ ዓዲ ዕለ ኣትዮም ነበሩ ታንክታትን ቢኤም 21 ክማርኹ ከለዉ ንሕና ብግዴና ኢድና ዘይምሕዋስና ዓቢ ሃረርታ እዩ ነይርና። ሩባ ዒላ ዘይነብ ዛራ ምስ ሰገርና እቲ ናይ መጀመርያ ውግእ ምስ ታንከኛ ጸላኢ ተጀሚሩ ማለት እዩ። ኣብዚ ስጋብ ሰዓት 6 ዝተኻየደ ውግእ ከኣኒ ጸላኢ ንድሕሪት ክሃድም፣ ኣብ ዓራርቦ ከኣኒ ካብ ታንክና የማነ ተኮሳ ቦምባ ሓንቲ ዙ 23 ዝሓዘት ረሻሽ ንመጀመርያ ግዜ ተቓጺላ፣ ነቲ ዝተጀመረ ዓወት ከኣኒ ድርብ ድምቀት ሂባቶ ማለት እዩ። ብዝቐጸለ ንጽባሒቱ ተወዳዲብና ኣብ ከባቢ ደሴት ግሬቶ ዝነበረ ጸላኢ ክዓግተና ዝሓሰበ ንዑ ጸራጊፍና ከኣኒ ኣብ ከባቢ ገርግሱም ዓሪድና ማለት እዩ። ዕለት 10 ዝኸበደት ውግእ ዝተኻየደላ ናይ ገርግሱም ነይራ። ኣብዚ ውግእ እዚ ጸላኢ ኣብ ቅድሚኡ ዝነበረ ቦታታት ብፈንጂ መሊኡ ኣብ ድልዱል ድፋዕ ታንክታቱ ገዲሙ ይጽበየና ስለ ዝነበረ ንዓና እቲ ዝኸበደ ስራሕ እዩ ነይሩ። ስለዚ እቲ ውግእ ሰዓት 6 ናይ ንግሆ ምስ ተጀመረ ኣብ ከባቢ ዕርዲ ጸላኢ 700 ሜትሮ ክተርፈና ብጸጋማይ ነበራ ኣርባዕተ ታንኪ ብፈንጂ ክህረማ ከለዋ ካብአን ብጸጋም ነበራ ከዓ ሰለስተ ብጸረ ታንኪ ክህረማ ማለት እዩ። ኣብዚ እዋን እዚ ኣብታ ዘለናዮ ኮይና ነቲ ዝትኮስ ዝነበረ ጸረ ታንኪ ሚሳይል እናምከና ነተን ኣብ ድፋዕ ነበራ ዝቕልቀላ ነበራ ሓንቲ ታንኪ ሓንቲ ቢኤምፒ 73 ትበሃል ከነቃጽል ከለና ሳልሰይቲ ብጾትና ብሸነኽ ጸጋም ነበሩ ትኩሰሎም ነበረት ከኣኒ ሃሪምና ካብ ስራሕ ወጻኢ ጌርና ማለት እዩ። ኣብ ዕለት ክንደይ እዚኣ? ዕለት 10 ናይ ንግሆ። ቅድሚ ስጋለት ቀጣን ዘሎ ጉዕዞ እዩ ዝተዕለና ዘለኻ። እዋ። ብድሕሪኡ ዕለት 10 ዝተዋሃደ መጥቃዕቲ ብሸነኽ የማን ብኣጂብ ነበሩ ብሸነኽናን እናሓየለ ስለ ዝኸደ ጸላኢ ካብ ድፍዑ ራሕሪሑ ሃዲሙ ማለት እዩ። ኣብዚ እዋን እዚ እታ ናተይ ታንኪ ዕድል ዝገበረት ሓንቲ ፈንጂ ብማእኸል ክሓልፋ ከለኹ እታ ሓንቲ ፈንጂ ከዓ ብሰንሰለት ብጫፍ ተተንኪፋ። ታይገር እያ። ታይገር። ብጫፋ ተሃሪማ ማለት እዩ። ስለዚ ብድሕሪኡ ንውሽጢ ባጽዕ ቀጺልና ኣብ ከባቢ ሳሊና እንዳ ሚካኤል ብየማን ብጽርግያ ሒዞም ዝመጹ ብጸጋም ብእምበረሚ ዝመጸና ከባቢ ሳሊና ነቶም ናብ ኣልቤት ዝኣትዉ ነበሩ ጉልባብ ኣብ ምግባር ቀጺልና ማለት እዩ። እዚ ከባቢ ፍርቂ መዓልቲ ማለት እዩ። ኣብዚ እዋን እዚ ጸላኢ እቲ ዝወርዶ ነበረ መጥቃዕቲ ስለ ዝሓየሎ ናይ ኣየር ሓገዝ ስለ ዝሓትት ነበረ ኣብዚ ከባቢ ሳሊና ዓሪደን ካብ ዝነበራ 10 ዝኾና ታንኪ ስለ ዝረኣየን ንዐን ንምህራም ብዝደርበዮ ኣብቲ ከባቢ ነበሩ ብጾት ኣዛዚ ቦጦለንና ጅማዕ ሓመድ ወዲ ሓመድ። እወ፣ ካልኦት ምስኡ ዝነበሩ በዓል መርሃዊ። መርሃዊ፣ ኦፐሬተር ተመስገን፣ ተስፋማርያም ዮሃንስ፣ ሕፉን፣ ኣስጎዶም፣ በሊሕ፣ ሽዱሽቲኦም በቲ ከቢድ ጸቕጢ ዝፈጠሮ ንመስዋእቲ ተቓሊዖም ማለት እዩ። ካብታ ቦጦለናን ካብተን ካልኦት ብሬጌድ ዝነበሩ ማለት እዩ፣ መራሕቲ ሓይሊ እዮም። ስለዚ እቲ ናይ ዕለት 10 እቶም ውሽጢ ግራር ዝኣተዉ ብጾትና ሃንደበትነት ስለ ተጠቐሙ ጸላኢ ኣብ ከባቢ ግራር ልዕሊ 40 ታንኪ ኣብ ግቡእ ስራሕ ከይወዓለን ክማረኻ ክኢለን ማለት እዩ። ስለዚ እቲ ናይ ዕለት 10 ውግእ ብኸምዚ ብዓወት ንሕና ተዛዚሙ ናብ ኣልቤዝ ሓራ ወፂኣ ጥዋለትን ብሽጢ ወደብን ጥራሕ ተሪፍን ማለት እዩ። ጽቡቅ እዩ። ኣብኣ እዚ ናይ ዕለት 10 እዩ ተስፋይ። እዋ። ጽቡቅ። ሰማዕትና ሕጂ ብቐንዱ ኣብታ ናይ ስጋለት ቀጣን ዝነበረት ውጡርቲ ህሞት ኢና እቲና ዕላልና ክነብል ክሰፍሓና እቲ ጫሌዳዊ ሓሳባት ብፍላይ ኣብዛ ናይ ስጋለት ቀጣን ዝነበረት ውጡርቲ ህሞት ብዙሓት ኣምከኛታትና እውን ዝተሰብኡላ ናብ ዓይና ክነዕልል ብቐዳምነት ግን ብስም ኩሎም ዝከታተሉና ዘለዉ ሰማዕትና ብስም ኩሉ ህዝቢ ኤርትራ ውሽጢ ሃገርን ወፃእን እንቋዕ ናብ ስርሒት ፈንቅል መበል 30 ዓመት ኣብቅዓና ድሕሪ ምባለይ ንዓኻ እውን ከም ውፃእ መዓት ናይታ ሽዑ መዓልቲ ናይ ስርሒት ፈንቅል እንቋዕ ካብቲ መዓት እቲ ወፂኻ ውፃእ መዓት ኮይንካ መበል 30 ዓመት ዝኽሪ ስርሒት ፈንቅል ክትጽምብል ኣብቅዓካ ኣብለካ። ኣሜን። ህዝቢ ኤርትራ ከዓኒ እቲ ዝተስፎን ዝትምንዮን ነበረ ኣብ ዓወት በፂሑ ናብዚ ዘለናዮ ገስጋስ ምብፅሑ እውን ሓደ ዓብዪ ታሪኽ እዩ። ሕራይ እሞ ተስፋይ ሃርበለ እቲ ዕላል ይኸይድ ኣሎ። ሕጂ ናብ ስጋለት ቀጣን ንኣቱ ኣለና። እታ ናይ ተበገስ ህሞት ከመይ ነይራ? ኣብ ውሽጢ ታይገር ኣርባዕተ ሰባት ነይርኩም ተበገሱ ክትበሃሉ ከለኹም እታ ህሞት ከመይ ነይራ? ናይ ንግሆ ነይሩ፣ ድሕሪ ቀትሪ ድዩ ነይሩ? እቲ ሓፈሻዊ ናይ ተጋዳላይና ወኒ እውን ከመይ ነይሩ? ባዕልኻ ንሰማዕትና መን ይንገር ዝነበረ እሞ ኣዕልሎም ንሰማዕትና። ናይ ዕለት 11 ናይ ንግሆ ኣጋር ሰራዊትን ታንከኛታትን ብክልተ እብሪ ከጥቅዑ ከለዉ ኣብ ከባቢ ሲነማ ኤድና ብሸነኽ እንዳ ሚካኤል ወገን ደብዳብ ጉልባብ ኣብ ምግባር ኢና ነርና። ኣብዚ እዋን እቲ ዝነበረ ህሞት ኣብቲ ከባቢ ናይ ብሓቂ ናይ ተጋዳላይ ድሌት ናይ ናጽነት ዘርኢ ነይሩ። እቲ ንዓና ዘድሊ ቦምባታት ብጉልበቶም ተሸኪሞም ካብ ርሑቕ ከምጽኡ፣ እቲ ኣጋር ሰራዊት ንውግእ ክቀራረብ ንጡፍ እዋን ነይሩ። እቲ ናይ ንግሆ ስለ ዘይሰለጠ፣ ንሕና ሰዓት 4 ሰለስተ ታንኪ ተመራሪሕና ነቲ መጥቃዕቲ ፈሊምናዮ ማለት እዩ። ስለዚ እቲ ከባቢ ሕጂ ሓወልቲ ዘሎ ከባቢ ኩሉ ብደብዳብ ናይ ከቢድ ብረት ስለ ዝተኸፍተ፣ ጸላኢ ብሸነኽ ጸጋም ብፎሮብያ ኣብቲ ናይ ረድኤት ስርናይ ዝነበረ ዓሪዱ፣ ብሸነኽ የማን እውን ንባሕሪ እተወጠጠ ሓፍሲ ደሴት ዓሪዱ እዩ ዝጽበየና ነይሩ። ስለዚ ኣብቲ ጉዕዞ እቲ ዝትኮስ ዝነበረ ጠያይት ቁጽሪ ስፍሪ ኣለዎ ክትብሎ ኣይትኽእልን እያ። ስለምንታይ? ነቲ ናይ ኣውቲስታ ቤትሮ ይሰባብሮ ነይሩ። ንዕኡ ሓሊፉ ክኸይድ ስለ ዘይክእል እምበር፣ ዝከኣሎም ጠያይት ተኩሶም እዮም። ጸረ ታንኪ ብደብዳብ እታ መዓልቲ እያ ዓንዩ ስለ ዝነበረ፣ ሓንቲ ጸረ ታንኪ እያ ነይራቶ፣ ንሳ እውን ዓንያ። ሰለስቴና ጥዋለት ምስ ረገጽና፣ ናብ ሰለስተ ኣንፈት ንማእከል፣ ንጸጋም፣ ንየማን መጥቃዕትና ንቕጽል ማለት እዩ። መነ መን እቶም ሰለስቴና ዝበልካዮም? እዞም ፋርስ፣ ጃጓር። ጃጓር ናይ ኣባጥርግ ዝሓዛ ሳልሰይቲ ታንኪ ማለት እዩ። ስለዚ ኣብዚ ውግእ እዚ ዝነበረና ብሸነኽ ጸጋም ብፍላይ ዝነበረ ጸላኢ ብብዝሒ እዩ ዳርጋ ብኢድና ክሕዝና እዩ ዝፍትን ነይሩ። በቲ ዝነበረና ቦምባ ስጋብ መወዳእታ ተኩሽና። እዋ። ኩሉ እቲ ዝነበረና ቦምባ ወዲእና ብጠያይቲ ስለ ዝጀመርና ቦምባ ከም ዘይብልና ፈሊጡ ነታ ታንክና ብቦምባ ኣርፒጂ ብጓና ሃርማ ማለት እዩ። ኣብዚ እዋን እዚ መከላኸሊ ናይ ባርዕ ናይታ ታንኪ ስለ እተተኮሰ ኣብኡ ጠጠው ክንብል ኣይከኣልናን። ንግዳም ኣነ ንባዕለይ በቲ እንዳ ኣውቲስታ ብክንደይ ጸገም ከም ኩዕሾ ተዓኹሊለ ኣብ መሬት ወዲቐ። ብድሕሪኡ ናይ ከባቢ ኣየር ምስ ረኸብኩ ኣንፋሒኸ ምስ ብጾተይ ተጸንቢረ ማለት እዩ። ኣብዚ እዋን እዚ ኣፈወርቂ እታ ቦምባ ኣርፒጂ ብጎኒ ዝሃረመት ቀጥታ ንዑ ስለ ዝሃረመት ብክንደይ ሓይሊ እናተጋደለ ብድሕሪኡ እውን ብጥይት ስለ ተሃርመ ኣብ ዝባና እዩ ሰዊኡ። ንሕና ሰለስቴና ሕጂ ናብቲ ድፋዕ ናይ ጸላኢ ዝሰርሖ ናብኡ ኸይድና ክንከላኸል ከም ዘለና ተረዳዲእና ኣብኡ ኸይድና በዛ ሓንቲ ካላሽን ሽጉጥ ነበረና እናተኸላኸልና ብድሕሪኡ ናይ ምውጻእ መደብ ኢና ወጢና። ኣነ ክንኣቱ ከለና ዝረኣናዮ ብሸነኽ ምብራቕ ናይቲ ስጋለት ቀጣን ዘለዋ ካሻሹሩስ ናብአን ከነብል ኢና ደድሕረይ ሰዓብ ኢለ ቁጽሪ ስፍሪ ዘይብሉ ጠያይት እናተተኮሰኒ ናብታ ዝሓሰብኩዋ መኸወሊ ኣብኣ በጺሐ። እዋ። የማነ ከዓኒ እናተተኮሶ ኣብታ ነበርኳ መጺኡ። የማነ ስቄል። የማነ ስቄል። ሳልሳይ ጀማል ስሌማን። ስሌማን ከዓኒ ኣብቲ ዝባና ክመጽእ ከሎ ብጥይት ተሃሪሙ ተሰዊኡ ማለት እዩ። ስለዚ ክንገብሮ ንኽእል ኲኖዚ ስለ ዘይነበረ ስጋብ ጽልግልግ ዝብል ስጋብ ሰዓት 6 ኣብኡ ጸኒሕና ብድሕሪኡ ናብ ብጾትና ክንሕወስ ክኢልና ማለት እዩ። ኣፈወርቂ ግን ሽዑ ንሽዑ እዩ ተሰዊኡ፣ ካብታ ታንኪ ረሓቑ። ተሰዊኡ፣ እዋ። ነዛ ፍጻሜ እዚኣ ኣብ ነፍሲ ወከፍ ግዜ ብዓይኒ ሕልናኻ ክትስእላን ክትቀርጻን ክትዝከረካን እንኮላ፣ እቲ ማዕበላት ዝኽሪ፣ ማዕበላት ትዝታታት ከመይ ይመስል? ንሰማዕትና እስከ ግለጸሎም ተስፋይ። እወ፣ እዚ ስርሒ እዚ ናይ መጀመርያ ኣይኮነን። ታንከኛታት ኣንጻር ናይ ታንክ ናይ ጸላኢ። ሰራዊት ጸላኢ ኣብ ዝተፈላለየ ግንባራት ተዋጊኦም እዮም። እዚ መቐጸልታ ናቱ እዩ። ስለዚ እቲ ተጋዳላይ እታ ናይ መወዳእታ ዓወት ንምምጻእ ዘለዎ ድልየትን ትብዓትን ዘርእየላ ስለ ዝኾነ፣ ንሕና ከም ታንከኛ ድሩዕ ሓጺን ሒዝና ክንኣቱ ከለና፣ ከምቲ ተጋዳላይ ህዝባዊ ግንባር። ህዝባዊ ግንባር ግንባሩ ንዓረር ሂቡ ዝጓዓዝ ዘሎ ጌርካ ክትጽብጽቦ ኣይትኽእልን ኢኻ። ስለዚ እቲ ደገፍ ናይቲ ኣጋር ሓይሊ ስለ ዝኾነ፣ እቲ ክግበር ዝኽእል ተጋዳላይ ካብ ምግባር ንድሕሪት ከም ዘይብል ምስክር ጥራሕ እዩ ክብል ዝኽእል። ስለምንታይ እቲ ግንባሩ ንጥይት ሂቡ፣ እዚ 900 ሜትሮ ክሰግር ከሎ እናወደቐ ኣብ ባሕሪ ዝኣተወ፣ ኣብቲ መሬት፣ ኣብቲ ጽርግያ ዝተሰወ፣ ካብዚ ዘደንቕ ታሪኽ ኣሎ ክብል ኣይክእልን እየ። ጽቡቕ። ክቡራትን ክቡራን ሰማዕትና፣ እቲ ናይ ሽዑ ውፉይ መንፈስ ናይ ተጋዳላይ ህዝባዊ ግንባር፣ እቲ ክቱር ሃንቀውታ ንናጽነት ዝነበረ ነፍሲ ወከፍ ተጋዳላይ ህዝባዊ ግንባር እዩ ዝብለና ዘሎ ተስፋይ ሃርበለ። ነቶም ድሕር ኢልኩም ናብ ፈነወና ትሓብሩና ዘለኹም፣ ብምኽንያት ስርሒት ፈንቅል መበል 30 ዓመት ኢና ጋሻ ብምዕዳም ውጻእ መዓት ካብ ታንክ ታይገር ዝነበረ ተስፋይ ነዕልል ዘለና። ንምዝኽኻር ዝኣክል፣ እዘን ኣብ ባጽዕ ዘለዋ ተሰቒለን ዘለዋ ንውክልና ሲምቦል ክኾና ካብተን ኩለን ንውክልና ተባሂለን ተሰቒለን ዘለዋ ሰለስተ ታንክታት ኮማንደር ጀጓር ታይገር ሓደ ካብኣተን ኣባለን ዝነበረ ናይታ ታይገር ታንክ ዝዝውራ ዝነበረ ተስፋይ ሃርበለ ንስክላ ብህይወት ዝደሓነ ብታ ናይ ስጋለት ቀጣን ኢና ኣምጺና ነዘራርብ ዘለና። ነቶም ድሕር ኢልኩም ትሓብሩና ዘለኹም ኢና ዳግማይ ሓበሬታ ንህብ ዘለና። ሰማዕትና እውን ጸኒሕልኩም ዕድላት ዝኾነ ዝረኣየኩም ሕቶ ክትሓቱ መስመር ክንከፍተልኩም ኢና። ተዳሊኹም ጽንሑ። ብምክትታል ጥራሕ ዘይኮነ እንተላይ ዝረኣየኩም ሓሳባት ክትሓቱ ኢኹም። ናባኻ ክንምለስ ተስፋይ፣ ትንጠቕሳ ኣለና ታይገር ተሰቒላ ኣላ ኣብ ባጽዕ። ኣብ ነፍሲ ወከፍ ህሞት ናብ ባጽዕ ተንቀሳቒስካ ነዛ ታንክኻ እዚኣ ኣብ ትርእየላ እንታይ ስምዒታት ይወርካ? እዋ፣ እዛ ታንኪ ክዋግኣላ ከለኹ ኣብ ዝተፈላለየ እዋን እውን ይመጽእ እየ፣ ይርእያ እየ። ተሐብነኒ እያ። ኣነ ማለትሲ ዕጥቀይ ስለ ዝነበረት፣ ታሪክ ከኣ ገዲፋ ስለ ዝኸደት ከኣኒ፣ እቲ ኣብ ዝባና ተሰውአ ኣፈወርቂ ተስፋይ ኩሉ ሻዕ እናተራእየኒ፣ ጉብዝንኡ፣ ብቕዓቱ፣ እቲ ዝነበረ መስተንክር ቃልሲ ናይ ተጋዳላይ መግለጺ ስለ ዝኾነ፣ እዚ ሓወልቲ ኪንኡ እውን ክኸውን ድልየተይ እዩ። ስለምንታይ እቶም ኣጋር ሰራዊት ዝወደቑ ንኸይረግጾም የማን ጸጋም እናተኣለኹ ዝኸድኩ እውን ይረኣዩኒ እዮም። ስለዚ ስጋለት ቀጣን ብዓበያ ንዓይ ዓቢ ዝኽሪ ትገድፈለይ። ስለምንታይ ብዙሓት ጀጋኑ ተጋደልቲ ዝወደቕዋ ንናጽነት ንኽርከብ ዝነበሮም ዓቕምን ሓይልን ኣዋሂዶም ንጸላኢ ንኸንበርክኹ ዝተቓለሱላ ስለ ዝኾነ እዛ ሓወልትን ስጋለት ቀጣን ንዓይ ዓቢ ዝኽሪ እየን ዝገድፋለይ። ኣብዚ ቦታ ክመጽእ ከለኹ ከኣ ኩሉ እቲ ዝነበረ ይረኣየኒ። ናይ ብሓቂ ዘሐብን ታሪኽ ዝተፈጸሞ ስለ ዝኾነ፣ ካብዚ ዝዓቢ ታሪኽ ከኣ ንህዝቢ ኤርትራ ተጋዳላይ ዘበርከተሉ ስለ ዝኾነ፣ እቲ ተበርከተ ንናጽነት ዝተገብረ መስዋእቲ ከኣ ነዛ ዘለናያ ክብርትን ዘይትድፈርን ሃገር ንኽምስረት መገዲ ዝጸረገ ስለ ዝኾነ፣ ናይ ብሓቂ ዝሕበነላን ነቶም ዝወደቑ ከኣ ወትሩ እናዘከርኩ ዝሓልፈላን። ጽቡቕ፣ ተስፋይ ሃርበለ። ኣፈወርቂ እውን ክትጠቕሶ ጸኒሕካ፣ ኣብ ዝባን እታ ታይገር ታንክ ዝወደቐ። እስከ ብዛዕባ ኣፈወርቂ፣ ወዲ ክንደይ ዓመት ክኸውን ነይሩ ሽዑ? እቲ ጉብዝንኡ ጠቒስካ ኣለኻ፣ ብሓፈሻዊ ብዛዕባኡ ተዕልለና። ኣፈወርቂ ኣብ እቲ እዋን ኣብ 30፣ 35 ዝግምገም እዩ። ጉልቡት እዩ። ንስራሕ ከኣኒ ድሕር ዘይብል፣ ደኺመ ዘይብል ውፉይ ጅግና እዩ። ሓያል ተጋዳላይ ነይሩ። ንስራሕ ድሕር ዘይብል ተጋዳላይ ከም ዝነበረ እየ ዝዝክር። ጽቡቕ ተስፋይ፣ ንስኻ ከ ንባዕልኻ መዓስ ኢኻ ናብቲ ሓርነታዊ ቃልሲ ተሰሊፍካ? ኣነ ናብ ህዝባዊ ግንባር ብ1977 ወርሒ መስከረም ተሰሊፈ ማለት እዩ። ብቐንዱ እቲ ዕላል ናብ ስጋለት ቀጣን እዩ። ኣብቲ ድሕረ ባይታዊ ሸነኽ ከይንኣቱ ግዜ ክንበልዕ ኣይደለናን። ኣብታ ፍልይቲ ፍጻሜ ስለ ነተኩር ዘለና። ክቡራትን ክቡራን ሰማዕትና፣ ብ126733 ወይ ድማ 127749 እናደወልኩም ንተስፋይ ሃርበለ ውጻእ መዓት ታንክ ታይገር ኣብ 1990 ዝኾነ ዝረኣየኩም ሕቶታት ወይ እውን ፍጻሜ ታሪኻት ክትውስኡ ክኸውን ዝደልዩ መስመራት ካብ ሕጂ ጀሚርና ክንበኩም ኢና። ኣብ መስመር ኣለና። ቁሩብ ክሳዕ ዕረፍቲ ክኾነካ እውን ተስፋይ በዛ ዝስዕብ ክንሰጋገር ኢና። የማነ ጸጋሞም ህልም ዘለ ባሕሪ፣ ህልም ዘለ ባሕሪ፣ ብቕድሞኦም ኣጽዋር ተፋሓው ጓዕሪ። ህይወት ሰብ ሓሊፉ ሓጻዊን መሕረሪ፣ ሓጻዊን መሕረሪ፣ ብኽቡር መስዋእቶም ሓሊፎማ ሰብ ሕድሪ። ንሕና ነጻነት ከፊቶማ በሪ፣ ብኽቡር መስዋእቶም ሓሊፎም ሰብ ሕድሪ። መሰታ ሰሊና ኣብ ኩነታት ባጽዕ፣ ኣብ ኩነታት ባጽዕ፣ ጸማማ ሸንቆቆ ንሰብኡት ተጣርዕ። ኣለሊኽዮም ዶ ነቶም ታንከኛታት፣ ነቶም ታንከኛታት? ኣብቲ እዋን ይምታ መሬት ንጸልመተ። ምእንቲ እታ ሓቂ ንሰላም ነጻነት ብናይ ፋጎት ባርዕ ተለብለበ ብጾት። ክቡራትን ክቡራን ሰማዕትና ተመሊስናኩም ኣለና። ተስፋይ ናባኻ ከብል እሞ፣ እዞም ኩሎም ክጥቀሱ ዝጸንሑ ኣብቲ ጽሑፍ ዓንተ ወይን በዛ መንገዲ ደርፊ እዚኣ ዝጥቀሱ ዘለውን ኩሎም ትፈልጦም ዶ? ከም ደቂ ኣሃዱ መጠን እውን። ንኣብነት ማጉላ ከም ኣውቲስታ ኣብ ክፍሊ መጓዓዝያ ኣብ ዝነበርናሉ ፈልጦ እየ። ካልኦት እውን ኣብታ ሓጻር እዋን ማለት እዩ፣ ካብ 88 ዝነበረሉ እዋን ዝተፈላለየ ኣሃዱታት እፈልጦም እየ። በዓል መንግስቲ ወልደሚካኤል ከም ኣውቲስታ፣ ኣዘዝቲ ቦጦልና ጅምዕ ሓምድ። እቲ ኣሃዱታት ክራኸብ ዕድል ስለ ዘይነበሮ፣ ብመጠኑ እቲ ኣብ ጽብብ ዝበለ ቦታ ኣብቲ ቦጦልን ታንከኛ ዘሎ ዝያዳ እፈልጦም። እቶም ኣብ ካልእ ቦጦልታት ዝነበሩ ከዓኒ ብውሑድ ዓቕሚ እየ ዝፈልጦም። ጽቡቕ። ክቡራትን ክቡራን ሰማዕትና፣ ካብዚ ሰዓት እዚ ደዊልኩም ክትኣትዉ ትኽእሉ ኢኹም። ቁጽርታት ስልክታትና 126733 ወይ ድማ 127749 እዩ። ደውሉ፣ ኣብ መስመር ኣለና። ዝኾነ ንተስፋይ ብዛዕባ ብዛዕባ ስርሒት ፈንቅል ስጋለት ቀጣን ዝነበረት ህሞት ክትሓቱ ትኽእሉ ኢኹም። እቲ መስመር ከፊትናዮ ኣለና ካብ ሕጂ። ሕራይ፣ እታ ምብጋስ ሰዓት ክንደይ እያ ነይራ ንስኹም ዝኣተኹምላ ንስጋለት ቀጣን ክትበትኩ? ሰዓት 4 ከባቢ ማለት እዩ። እተን ሰለስተ ታንኪ ተመራሪሐን ዝኣተዋሉ ሰዓት 4 ከባቢ ን1 ሰዓት ዝኸውን ተታኹሽና። ሰለስቲኤን ታንኪ ታይገር ቁጽሪ 1005፣ ፋርስ ቁጽሪ 990፣ ኣባ ጠረግ ዳሕዛ 930 ሰዓት 4 ከባቢ እዩ። ኣስታት 1 ሰዓት ዝኸውን ተታኹሽና። ብድሕሪኡ እቲ ዘጓነፈ በብሓደ ናይ ኣባ ጠረግ ከተንሳሕብ ከላ በርብጂ ተሃሪማ፣ ኣባላታ ከኣ ናብ ባሕሪ ኣትዮም ከኣኒ ንስክላ ክድሕኑ ክኢሎም ማለት እዩ። እታ ናይ ፋርስ ከኣኒ መወዳእታ ኣርብጂ ሃሪመን ችንጎል ኣባላት ተቖሪጹ ከሎ መወዳእታ ንምንስሓብ እዩ እቲ ውሳኔ። ኣንሳሒባ ከኣኒ ናብ ብጾታ ተጸንቢራ ማለት እዩ። እቲ ሽዑ ዝነበረ ናይ መኸተ ወኒ ተጋደልትና ኣብ መስመር ኣትዩ ኣሎ። ኣሎ? ሄሎ፣ ጎበዝ ባባረንቱ። ሕራይ እሞ ተስፋይ ኣሎ ምሳና። እንታይ ኣለካ ዝኾነ ሕቶ ወይ ተወሳኺ ድርዒ ታሪኽ? እዋ፣ ብዛዕባ እታ ናይታ ታንኪ ሒዝዋ ዝነበረ ጓል መበቆላት ካበይ እያ ማለት ካብቶም ቀዳሞት ድያ? ካብቶም ቀዳሞት ዝኾነ ኸ ኣበየናይ ስርሒት ናይ ህዝባዊ ግንባር እያ ማለት? ጽቡቕ፣ የቐንየልና። ክቡራትን ክቡራን ሰማዕትና፣ እቲ መስመር ሕጂ ተጠቐምሉ፣ ግዜና ቅድሚ ምእኻሉ ኣብ መስመር ኣለና። ብ126733 ወይ ድማ 127749። ቅድሚ እታ ንሕና ዘበገስናያ ሕቶ ምምላስና፣ ሓታቲ እንታይ እዩ ዝብል ዘሎ፣ ካብ ባሮንቱ ደዊሉ፣ እታ ሒዝካያ ዝነበርካ ታንክ ታይገር ዓይነታ ካብተን ገዳይም ድያ፣ ከመይ እያ? ሓበሬታ እንተለካኸ ካበየኖት ግንባራት ዝተመራኸት እያ፣ መዓስ እያ ተማሪኻ ይብል ኣሎ። ተወሳኺ ምሳኣ ክትምልስ ኣብ መስመር ኣለና። ሄሎ፣ ሄሎ። መን ክብል? ጉዑሽ ኣስፋ። ኣቶ ጉዑሽ፣ ከመይ ቀኒኹም? ደሓን ዶ ቀኒኹም? ኩሉ ሰላም እዩ። ሕራይ፣ ኣብ ሕቶና ክንኣቱ። መጀመርያ ንሓርበኛ ጅግና ተስፋይ፣ ካብቲ ሓዊ ዝኾነ ውግእ ወጺኻ ታሪኽ ክትርኽ ንምብቃዕካ እንቋዕ ሓጎሰካ እየ ዝብሎ። የቐንየለይ። ካልእ እቲ ደበሳይ ገብረሚካኤል እኮ ሓወይ እንዲ ወዲ ሓትነይ። እወ። ሕጂ እንታይ ክብል ደልየ ክሓታ ዝደለኹ፣ እዞም ኣብ ውሽጢ ታንክ ዝተቓጸሉ ብጾትና ኩሎምሲ ንቐብሪ ዝኣክል ኣካላቶም ወጺኡ ድዩ ዋላ ኣብኡ ተዳቒቑ እቲ ሬስኦም ማለት እየ ክፈልጥ ደልየ። እቶም ሽዑ ብኣ ተሰውኡ ማለት እወ፣ ከ? እወ፣ እቶም ተቓጸሉ። የቐንየልና ኣቶ ጉዕሽ። ሰማዕትና ብቐጻሊ ይኣትዉ ኣለዉ። እዚኤን ክንምልሰን ዋላ ቅድም። እታ ቀዳመይቲ ሒዝካያ ኣለኻ ናይ ኣቶ ጉዕሽ ከኣ። ታይገር ኣብ ስርሒት ናደው ዝተማረኸት ኮይና፣ እቲ 55 ታንክ እያ። እዛ ትብላ ዘለኻ ናይ ኮማንደር ዝተቓጸለትሉ ቦታ፣ ሓደ CCP ጽዒናቶ ነበረ፣ ተተኮስቲ፣ ቤንዚን። ካልኣይ ነገር ከኣ እቲ እንዳ በረድ ዝጥቀመሉ ነበረ ፎርናስ ምስ ፈሰሰ ብትሕቲኣ ስለ ዝሓለፈ፣ ዋላ ንምፍላይ እውን ዘጸግም እዩ ነይሩ እቲ ክስታይ። ኣነ ንባዕለይ ኣብቲ ሽዑ እዋን ከይደ ኣዕጽምቲ ዶ ክትፈልጥ ትኽእል? ዋላ እንታይ ኣሸጋሪ እዩ ነይሩ። ኩሉ ናብ ጸልማት ስለ ተቐየረ፣ ናብ ጸሊም ነገር፣ እቲ ሬሳ እውን ክርከብ ኣይተኻእለን። ስለምንታይ? ነዲዱ እዩ። እቲ ፎርናስ ነዲዱ፣ ናታ ነዲዱ፣ እቲ ናይ ቤንዚን፣ ኩሉ ስለ ዝተሓወሰ፣ እቲ ኣሰሮም ክርከብ ኣይከኣለን። ኣዝዩ ዝገርም ፍጻመ ታሪኽ። ናብ ክቡራትና ከነብል ዝደወሉ ኣለዉ። ሃሎ። ኣነ ሰመረ፣ ሰመረ ዓይኖም፣ ካብ ኣስመራ። ጽቡቕ ሰመረ፣ ቀጽል። ተስፋይ ገብረሂወት። ኣብታ ሰለስቲኦም ተመራሪሖም ክኸዱ ከለዉሲ፣ ሰለስቲኤን ታንኪ ብምሉአን ድየን ኣትየን ብጀካ እታ ናትካ ታይገር ብኣርፒጂ ምስ ሃረምዋሲ፣ እቶም ክልተ ታንኪ ከ ብቐጥታ ድየን ኣትየን ብጀካ እታ ኣቐዲመን ዝተሃርማ? ሕራይ፣ የቐንየልና። ክሳብ ሰማዕቲ ዝኣትዉ፣ እተን ታንክታት ተመራሪሐን ምስ ከዳሲ፣ ታይገር ምስ ተሃርመት፣ እቲኤን ከ ተመራሪሐን ስቕ ኢለን ድየን ቀጺለን እዩ ዝብል ዘሎ ሰመረ ካብ ኣስመራ። ሰለስተ ታንኪ ተመራሪሕና ስጋለት ቀጣን ምስ ረገጽና፣ ታይገር ኣብታ እንዳ ነዳዲ፣ ፋርስ ከኣኒ ብሸነኽ የማን እንዳ ነዳዲ፣ እታ ጸጋመይቲ ከኣ 930 ከኣኒ ብጸጋም ተዘርጊሕና፣ ተኹሲ ንየማን ጸጋምና እናበለ ኣብ ምትኳስ ኢና ኣቢልና። መጀመርያ ናተይ ታንኪ ተሃሪማ፣ ብድሕሪኡ ንሕና ምስ ወጻና፣ እቲኤን ክልተ ታንኪ ከኣኒ ስርሒት ፈጺመን ክምለሳ ከለዋ፣ እታ 930 ክትህረም ከላ፣ ፋርስ ከኣኒ ሰንጢቓ ወጺኣ ማለት እዩ። ስለዚ ኣብቲ ከባቢ ሰለስቴና ኣብቲ ከባቢ እንዳ ነዳዲ ኔርና ማለት እዩ። ጽቡቕ። ምስዛ ሰመረ እውን ዘልዓላ ሕቶ፣ ተመስገን ገብረኣምላክ ኮንዶባ ዝመርሓ ቀዳመይቲ እያ እሳ መሪሓ ኣትያ። ሃለዋታ እውን ከይተፈልጠት እዩ ታሪኽ ሰሪሓ፣ ብኡ ገይራ ክስታይ ኮይና። እሶም ግን ብጾትና ሓሊፎም ኣለዉ እዮም ኢሎም እዮም ዝሓልፉ ዘለዉ። ክትኣትዉ ከለኹም ንስኹም ከ ደሃይ ናይ በዓል ተመስገን ኳንዶባ ፈሊጥኩም ዲኹም ተበጊስኩም? ዋላ ከመይ ነይሩ እቲ ኣበጋግሳ ናትኩም? እቲ ርኽክብ ከመይ ነይሩ? እወ፣ ተመስገን ዝነበራ ታንኪ ኣብቲ ዕለት 10 ናይ ፍርቂ ለይቲ ከባቢ ሲነማ ኣይዳ ተኣኻኺብና መጥቃዕቲ ጥዋለት ክንጽበ ናብኡ እናተጓዓዝና ከለና፣ ንሳ ካብ ጋራጅ ውዒላ ናብቲ ከባቢ ምስ በጽሐት፣ ሲነማ ኣይዳ ምስ በጽሐት ጠጠው ክትብል ኣይተኻእለን፣ ዝኾነ ምልክት ኣይረኣየን። ብጾትና ገዲፎምና ከይዶም ኣለዉ ኢሎም ስለ ዝቐጸሉ፣ ዘይተኣደነ ናይ ዙ 23 ረሻሽ ጠያይት ናባና ክትኮስ ስለ ዝጀመረ፣ ንሕና ኣብዛ ዘለናዮ ብጸጋም ተጸጊዕና። ስለዚ እታ ታንኪ በቲ ዕለት 10 ምሸት ኣብ ውሽጢ ጸላኢ ኣትያ፣ ብጾትና ከኣኒ ሓደ ሓደ ደቂ ባጽዕ ከም ዝብልዎ ሓደ ቀይሕ ወዲ ሒዞሞ ርኢና እዮም ዝብሉ። ጸሃየ ዝበሃል ኣውቲስታ ነበረ፣ ምሳይ ስለ ተማሃረ፣ ቀይሕ ነዊሕ ወዲ ክብሉ እሰምዕ። ስለዚ ናቶም ሃለዋት እውን ሬስኦም ክርከብ ኣይተኻእለን። ስለምንታይ? ጸላኢ ማሪኽዎም ክኸውን ይኽእል፣ ሬስኦም ጸላኢ ኣብ ባሕሪ ኣእትይዎ ዝተፈልጠ ነገር የለን ማለት እዩ። ስለዚ ዕለት 10 ከምዚ ኢላ ሓሊፋ ማለት እዩ። ንሕና ዕለት 11 ናይ ንጎ እዘን ብክልተ ማዕበል ናይ ንጎ ዝሃጀማን ናይ ምሸት ከኣ ሰለስተ ከኣ ታንኪ ከኣ ብሓባር ዝሃጀማን ናይ ኮማንደር ሃለዋት ኣይተፈልጠን። ስለዚ ኩሉ ሻዕ ጸላኢ ከተዳኽሞ እምበር በቲ ዝወረደካ ክሳራ ድሕርሕር ተኢልካ ጸላኢ ፍናን ክረክብ ይኽእል እዩ። ስለዚ እቲ ናይ ድሕሪ ቀትሪ ዝተኻየደ ውግእ ወሳኒ እዩ ነይሩ። ጸላኢ ናይ መወዳእታ ዕርበቱ ኣብቲ ናይ ዕለት 16 በዛ መስመር እዩ ተፈጺሙ ማለት እዩ። እቲ ዝገርም ፍጻሜ ታሪኽ እውን እዛ መራሒት ዝነበረት ኮማንደር ኣብ ትሕቲ ጸላኢ እውን ዝኣተወት ጠኒና ምስ ኣተወት ንቕድሚኣ ዝነበረ ሰራዊትን ረጋጊጻ ኣብ መወዳእታ ኣብ ልዕሊ ሓንቲ ታንክ ተኾዲማ እያ ተረኺባ። ኣብ ልዕሊ ታንክስ ኣብ ልዕሊኣ ደይባ ዓቢ ጅግንነታዊ ስርሒት ፈጺማ ምስ ታንክታት ተራጺማ ኣብ መወዳእታ ከም ዝተሰውኡ ኩሎም ኣባላታ እዩ ዝጥቀስ። ብዝኾነ ናብ ሰማዕትና ክንምለስ። ሄሎ ዮናስ፣ ዓንደብርሃን እየ ካብ ባረንቱ። ዓንደብርሃን ከመይ? ሰላም ሰላም፣ እግዚኣብሄር ይመስገን። ከመይ? ጽቡቕ። ነቲ ግዜና ንምቁጣብ ናብ ሕቶና ክንኣቱ። ሕራይ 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 ሕራይ፣ ተስፋይ እንድየ፣ እንቋዕ ንዝኽሪ ውጻእ መዓትካ ኣብቅዓካ በለለይ። ኣሜን። እንታይ ክብል ደልየ መስለካ፣ እዚ ቅያ እዚ ጅግንነት፣ እወ እዚ ሰብ እዚ እሾኽ እንተወግኣቶ ሓንከስከስ እንዳበለ ዕንቁጽቁጽ ክብል ዝውዕል እሞ ንሓዊ ኣብ ቅድሜኻ ነበልባል ባርዕ እሳት ረመጽ እንዳተኻዕወ ፍሽኽ ኢልካ ናብቲ ባርዕ ክትኣቱ መርኣዪ ናይ ኤርትራውያን ጅግንነት እዩሞ ንውሉድ ወለዶ ክሰጋገር ከምዚ ዝበለ ዲስካስ ኣይትሕመቑ ኣይትሕመቑ እብለኩም። የቐንየለይ። ዓንደብርሃን ካብ ባረንቱ ልዑል ክብሪ ዘለና ኣብ ልዕሌኻ፣ የቐንየልና ክብረታ። ዮናስ ሓወይ። ሰማዕትና ደውሉ፣ ተሃናጺ ሓሳባትኩም ታሪኻዊ ድርዒ ክኾነና እዩ ነዚ ኣልዒልና ዘለና ዛዕባ። ሕቶ እንተለኩም ኣውሕዙ፣ ኣብ መስመር ኣለና። ተስፋይ ናባኻ ክምለስ፣ ገና ኣብዚ ሕጂ እዋን እና ክንርእየካ እውን መንእሰይ ኢኻ ዘለኻ እሞ ኣብቲ እዋን እቲ ኸ ከመይ ኔርካ? ወዲ ክንደይ ዓመት ኔርካ ነዛ ስርሒት እዚኣ ክትፍጽም ከለኻ? ረጒዳ ኣለኻ ሕጂ፣ ኣብቲ እዋን እቲ ከመይ ኔርካ? ኩሉ እንትናኻ እስከ ዕሎም ሰማዕትና ክሳብ መስመር ዝኣትዉ። ቀደመይ ጉልበት እየ ነይረ። እቲ ከባቢ እዋን ከኣኒ ወዲ 27 ከባቢ ኣለኹ ማለት እዩ። እቲ እዋን እቲ። እቲ እዋን እቲ። ሽዑ ዝነበረ ንእስነት ሕጂ ደጊምካ ከተብሎ ናይ ብሓቂ ዘደንቕ እዩ። ማለትሲ ሕማቕ ኤርትራዊ ዝበሃል የለን። ኣካላዊ ብቕዓት ዋላ ይሃልዎ እታ ዘለዎ ሓይልን ጉልበትን ስለ ዘይበቅዕ ከም ማንም ተጋዳላይ ኣብ ዝኾነ ናይ ህዝባዊ ግንባር ዝተመደብኩ ኣሃታት ብንጥፈት ይሰርሕ ከም ዝነበርኩ እየ ዝፈልጥ። ጽቡቕ፣ ኣብ መስመር ኣለና። ሃሎ። ሄሎ። መን ክብል? ዑመር እየ ካብ ኣይኮታ። ቀጽል ዑመር። እወ፣ ንተስፋይ ሀርበለ እንታይ ይብሎ መሰለካ? እንቋዕ ኣብዛ ኣብቅዓካ እንደ ዝብሎ፣ ተስፋይ ሀርበለ ዕድል ዝገበረ፣ ካብ ጽርግርግ ጸልማት ባሕሪ ዝሰገረ፣ ጽኑዕ ወዲ ጽኑዓት፣ ተሪር እምኒ ዓረ እዩ ዝብሎ። ዑመር፣ የቐንየልና። እወ፣ ከምዚ ትግርኛ ብዙሕ ኣይንክእል፣ በዛ ሓዘርና እንቋዕ ጥራይ ከምዚ ታሪክ ዕላና ታሪክ ንገረልና በለና። لا لا، ሸኪት ኢቲ ባላ ሓጺካ ሃገ ግልጽ ሃገት ቀድር ሸኪት ኢቲ ዑመር። መርሓባ፣ መርሓባ። ሽኩረን፣ ሽኩረን። ግጥሚ ገይሩ እዩ ከብለካ ጸኒሑ። ጅግና ሃርበለ ባሕሪ ዝሰገረ ኢሉ ኣብ መወዳእታ እውን ኣቢልዋ። ኣሎ፣ ሃብቶም እየ ካብ ባረንቱ። ባረንቱ ከባቢኣን እዛ መስመር ጽቡቕ ሰሊጣትኩም። ቀጽል ሃብቶም። ዕድመን ጥዕናን ይሃብካ፣ እንቋዕ ኣብዚ ኣብቅዓካ ይብሎ ንተስፋይ። ሰምዓካ ኣለኹ። ሕራይ፣ የቐንየልና ሃብቶም። ናብ ካልእ ደዋላ ንሰግር። ኣሎ። ሄሎ፣ ሬድዮ ኑማ። ሬድዮ ኑማ፣ መን ክብል? ኣስቴር ግርማ ይበሃል። ንሬድዮ ኑማ ምስጋና ሂቦም፣ ኢለ ኸዓ ንሃርበለ። እንታይ ክብለካ ደለ መሲል? እወ። እዚኣቶም ሓርበኛታት ዘኪርካ፣ ቅያ ዝገብሮ ነገራት ኩሉ ብምሉኡ ኣዝዩ እዩ ዘሐጉሰካ። እወ። እና በዚ ዘሎ ውሉድ ንእሽተይ ወለዶ ሓቂ ፈሊጦም ከምዚታት ሰሚዖም ክብሎሲ ኣዝዩ እዩ ዘሐጉሰካ። የቐንየልና ኢና ንብል። ኩሉ መሳርሕቲ ብምሉኡ ከዓኒ ኣዝዩ ኢና ነመስግን ንበሎ። መሳርሕቲ ኢኹም ማለት እዩ። እወ፣ መሳርሕቲ ኢና፣ እዚ ሰዓት እዚ መሳርሕቲ ዋርሳይ ይከኣሎ ኢና። ማለት እዩ። ዋርሳይ ይከኣሎ ኢና። ናብ ታሪኹ ንሕጎስ። ዘሐጉስ ነገር እዩ። የቐንየልና እሞ ኣስቴር ካብ ኣስመራ። የቐንየልና፣ የቐንየልና። ደቂ መሳርሕትኻ እዮም ማለት እዩ። ኣብ መስመር እውን ኣለና ሕጂ። መርሓባ ዮና፣ ሳሙኤል መንግስተኣብ ካብ ማእደር። ሳሙኤል፣ ከመይ ቀኒኻ? መስገን፣ ጽቡቕ ኣርእስቲ ኢኻ ኣልዒልካ፣ ምኽንያቱ ኣብ ግዜኡን ኣብ ሰዓቱን ናይ ባጽዕ ናይ ቅያ እቲ መዛዘሚ ናይ ናጽነት እዩ። እወ። ሕጂ እንታይ ክብለካ ደልየ ዘለኹ፣ እዚ ሓውና ዓቢ ታሪኽ ዝሰርሑ ዋላ እቶም ብጾቶም ዓቢ ንዕኦም ውዳሰን ዘድልዮምን ዝግብኦም ልዕሊ ግቡእ ዝግብኦም እዩ። ሕጂ እንታይ ክብለካ ደልየ ዘለኹ፣ ምስቲ ናይ ፈንቅል ኲናት ክካየድ ከሎ፣ ክጅምር ከሎ፣ ግጥምታት ነይሩ፣ ከም በዓል ኣስመሮም፣ ከም በዓል ወይኒ፣ እወ። ከደ ዝብል ምስዚ ናይ በዓል ሕጂ ፈንቅል ዝኸይድሲ፣ እቲ ግጥምታት ምስኡ ኣሰንዮ ኣብዚ በዓላት። የቐንየለይ። ሳሙኤል፣ ኣብ መስመር እንከለኻ፣ ኣቤት። እዛ ዝበልካያ ንሓሙስ ምሽ ኣለና መደብ ተዘክሮታትን ዜማታትን ጉዕዞ ቃልስና። እዋ። ኣብኣ ኣዳልየን ኣለዉ፣ እዘን ዝበልካየን ኩለን ዝረኸቡ ይተስኣኑ ኣብኡ ስለ ተዳልዩ ዘሎ ኢና። ሕጂ እቲ ዕላል ክንከስቦ ስለ ዝደለና ኢና ኣብዚ ኣብ ዕላል ጥራሕ ኣተኲርና። ሓራ። የቐንየልና። መበቆለኺ ዓንዲ ህላዌ፣ ፈልፋሊ ሽሻይ፣ ምንጪ ትሕዝቶይ፣ ጸዋሪት መዓት፣ ናደና ጽንዓት፣ ናደና ጽንዓት። ደርማስ ብታህዲድ፣ ንኡስ ብሜላ፣ ተበዝሐ ውጥን ናይ ውራ ውራ፣ ብልሒ ደቅኺ፣ ማዕጾ ናትኪ፣ ማዕጾ ናትኪ። ነተወን፣ ነተወን፣ ከላስ፣ በዚ ኸማን ከምኡ ንግበር፣ እታ ነገር ትፈታሕ። ንጸምሪ ኸማን ከምኡ በሎ። ከላስ፣ እተው በሎ፣ ምሳ ኸማን ስናቶ። ንኺድ፣ ንኺድ፣ ሃያ፣ ሃያ። ኩልና ንኺድ። ኣንበሳ! ከደ፣ ጸራርጎ ጎደና። ከደ፣ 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 እናወልዐ ፋና፣ ኣርክቦ፣ ኣርክቦ፣ ኣርክቦ ነቲ ጅግና። ከደ፣ ከደ፣ ተቐንጠጠ ጸልማት፣ ከደ፣ ከደ፣ እናጸበበ ጋጋት፣ ኣርክቡ፣ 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 ሓመድ ድበ ደርጋት። ከደ፣ ከደ፣ ተወንጨፈ ቅድሚት፣ ከደ፣ ከደ፣ ጨቢጡ ከዐውት፣ ኣርክቡ፣ ኣርክቡ፣ ኣይትትረፉ ድሕሪት። ከደ፣ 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 እናገበረ ሓራ፣ ከደ፣ ከደ፣ እናተኸለ ባንዴራ፣ ኣርክቡ፣ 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 ተቐቢልኩም ሓደራ። ከደ፣ ከደ፣ ተቐንጠጠ ጸልማት፣ ከደ፣ ከደ፣ እናጸበበ ጋጋት፣ ኣርክቡ፣ ኣርክቡ፣ ሓመድ ድበ ደርጋት። ከደ፣ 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 ተወንጨፈ ቅድሚት፣ ከደ፣ ከደ፣ ጨቢጡ ከዕውት፣ ኣርክቡ፣ ኣርክቡ፣ ኣይትትረፉ ድሕሪት። ከደ፣ ከደ፣ እናዘርአ ብኹሉ፣ ከደ፣ ከደ፣ ፈልስታት ተኺሉ፣ ዕጸድ፣ ሕፈስ፣ ኮስኩስ፣ ጸዓረሉ። ደንገጥ! ደንበር! ብሰላም ዕረፍ! ቁልፊ ኣትሪረ፣ ሓቂ ዓቲረ፣ ኣብ ዝሑል ውዑይ ቃልሰይ ተፊረ፣ ምስ ሙሉእ ክብረይ ነደ መሬተይ ክሳብ ዕላመይ። ኩሉ ዝሕልን ንሕሰም ናትኪ፣ ነዊሕ ትልምና ንምንቀኛኺ፣ ብልዑል ሓቦ ክንሕልወኪ። ኩሉ ዝሕልን ንሕሰም ናትኪ፣ ነዊሕ ትልምና ንምንቀኛኺ፣ ብልዑል ሓቦ ክንሕልወኪ። ተስፋይ፣ ብዙሕ ክስታይ ዝመጽእ ዘሎ፣ ንሰማዕትና እውን ዕድል ሰፊሕ ኢና ንህቦም ዘለና። እቲ ዝህብዎ ዘሎ፣ ዝውሕዝዎ ዘሎ እውን መብዛሕትኡ ንዓኻ ዘመጉስ፣ እንጉጻ መዓት ኮንካ ነዚ ታሪኽ እዚ ክትጸዊ ምብቃዕኻ ዓቢ ሓበን ይስምዓና ዝብል እዩ ዘሎ ኩሉ። እሞ እናጠቓለልና እውን ክንከይድ ኢና ምስ ግዜና። ክሳዕ ዕረፍቲ ኮነካ በዛ ስዕብ ጣዕሚ ዜማ ክንሰጋገር። ክቡራትን ክቡራን ሰማዕትና፣ እቲ ሰዓትና እውን እንታይ እዋን እዩ ከይዱ ኣሎ። ናይ መወዳእታ ሓደ እሞ ክቕበል ናብ መጠቓለሊ ክንከይድ። ሃይለ በሃል ካብ ኣስመራ። እንታይ ድመስለካ፣ ሕጂ እቲ ነገራት ብጣዕሚ እንድዩ ጽቡቕ ዘሎ። ሕጂ ሃርበለ ኣጋጣሚ ስለ ዘሎ እዩ ዘዘንትወሉ ዘሎ። ሕጂ ንዕኦም ዘይኮንኩስ ንዓኻ፣ ነቶም ከማኻ መሳርሕትኻ፣ እዚ ሰብ እዚ ኣጋጣሚ እዚ ኩሉ ታሪክ ሒዙ እንተዘይህሉ ነይሩሲ፣ ከመይ ገይሩ እዚ ኣይምዘንተወን ነይሩ። ናይ ብሓቂ። ሕጂ እቲ ስራሕ ግን ናታትኩም ስለ ዝኾነ፣ ከምዚኦም ሰባት ከኣ ብዙሓት ክህልዉ ስለ ዝኽእሉ፣ ንኹላቶም መርሚርኩም፣ ምኽንያቱ ምስ ግዜ ምኻድ ዕቤት ኣሎ፣ ድሕሪ ዕቤት ከኣ ሞት፣ ገለ ነገር ክርስዕ ስለ ዝኽእል፣ ብዝተኻእለ መጠን ነዞም ከምዚኦም ሰባትሲ እናመርመርኩም ምምጻእ እቲ ዝበለጸ ኮይኑ ይስምዓኒ። ሃይሉ፣ ልዑል ክብሪ ዘለና ኣብ ልዕሊኻ። ምኽንያቱ 30 ዓመት ምስ ኮይኑ ዘሎ፣ ኣብ 30 ዓመትሲ ብዙሕ ነገር ኢና ከሲርና ዘለና ከም ዘይምግባርኩም። ሓቅኻ፣ እወ። ስለዚ ብዝተኻእለ መጠን እቲ ግዜ ከይከደ ከም በዓል ሃርበለ ዝኣመሰሉ ሰባት ነዚ ሒዞም እንተዝኸዱ ነይሮም፣ እዚ ኩሉ ሕጂ ከነዘንትወሉ ኣይምኸኣልና ነይርና እሞ፣ የቐንየልና ኸኣ ንዓኻ። የቐንየልና ሃይለ፣ ክብረት ሃበልና። ክቡራትን ክቡራን ሰማዕትና፣ እሞ ሓደ እዛ ቅድመይ ደዊሉ ኣሎ፣ ይረኣየኒ ኣሎ ኣብዚ መስመር፣ ትውላዕ ኣላ እዛ ናይ ቴሌፎንና መስመር፣ ንዕኡ ተቐቢለ ክንዛዝማ መጠቓለሊ ክንገብር። ሄሎ። መን ክብል? ዮናስ። ገነት ገብሩ። እወ፣ ከመይ ኣለኻ? ከመይ ቀኒኺ? ኣምላኽ ይመስገን። ኣብ መወዳእታ ኢኺ ደዊልኪ፣ ዳርጋ ንስክላ ኢኺ ኣምሊጥኪ እውን ንስኺ ከምዛ ናይ ተስፋ። ቀጽሊ። ጽቡቕ፣ ጽቡቕ። ዮናስ፣ ሕጂ እዚ ቅድመይ ደዊሉ ዝጸንሐ እኳ እቲ ሓሳብ ወዲእዎ እንድዩ። እወ። ኣነ እንታይ ምበልኩ እስቲ፣ መጀመርያ እሞ ንሃርበል ከመይ ሓዲርካ? ከመይ ትኾኒ ዝሓፍተይ? ከመይ ኣለኻ? ውጻእ መዓት ኢኻ? ተጋዳሊት ገነት እያ ንሳ እውን። ኧረ፣ እታ በሊ፣ ኣነ ለይ ብድምፅኺ እኳ ብዓይኒ ክትዝየናናኪ፣ ኣብ ዝተፈላለየ ርእይቶ ትብዮ። ከታተል ኢኻ፣ ሃርበለ እሞ። ፈሊጠኪ ኣለኹ፣ ቀጽሊ። የቐንየለይ። ሃርበለ፣ ምናልባት ብጾት ኢና፣ ቀሊል ጅግንነት ከኣ ኣይሓለፈን። ኣነ እንታይ ምበልኩ መስለካ፣ ዮናስ፣ ወላ ሃርበለ ማለት እዩ። እወ። ሕጂ ከምዛ ዝበላ፣ እዚ ብጻይና ስለ ዝጸንሐ ጥራሕ እዩ ዘዘንቱ ዘሎ። 30 ዓመት ሙሉእ እዩ ከይዱ። ወላ ብኡ መጠን እውን ኣብ ድምጺ ሓፋሽ እቲ ታሪኽ ድስክል ኢሉ እዩ ነይሩ። ሕጂ ተበራቢሩ ኣሎ፣ ጽቡቕ ምብርባሩ ደስ ይብለና። እንታይ ይብል ኣለኹ ኣነ መስለካ? ኣብ ከባቢና ሲ ናይ ቅድሚ ክንደይ ዓመት ኢሎም ናይ ጎንደር ዶ መተማ ዶ ምነሊክ ዶ ገለ እንዳበሉ ዛንታ ክዘንትዉ ከለዉ ትግረም ኢኻ። ንሕና ግን ኣለና። ድሕር ኣለናስ ዛንታናሲ ብግቡእ ክስነድ እንተዝኽእል፣ ማለት ሃርበለ ሕጂ ወላ ብደቂቃ ከማን ቁሩብ እንዳተረበሽና ኢና ሰሚዕናዮ። እወ። ነዊሕ ግዜ ሂብኩም እቲ ታሪኽ ብግቡእ ረጊኡ ሰብ ክትንትኖ፣ ክስነድ፣ ክጸሓፍ ከም ጽሒፎም ዝኽእሉ ማለት እዩ። እንተዝከኣል ጽቡቕ ነይሩ። ምናልባት ግዜ ከይወስደልኩም ግን ሃርበለ እንኳዕ ኣብዚ ኣብቅዓካ ማለት ቀሊል ኣይኮነን። ዕድለኛታት ኢና ንሕና ነዚ ምርኣይና። በዚ ኣጋጣሚ ከዓ ነቶም ካልኦት ብጾት ዝተሰውኡ ንዝክሮም ምህላውና ደስ ትብለኒ። ዝብለካ ግን ኣነ እቲ ታሪኽ እንተዘይተጓሰየ ጽቡቕ። ንኣብነት ኣብ ዝሓለፈ ግዜ ብላታ ነዊሕ ይትንትን ነይሩ። ግዜ ዳርጋ ከባቢ ዓመት ወሲዱ ነው። ጽቡቕ ኢና፣ እቲ ዛንታ ደስ ኢሉኒ። ነዞም ጀጋኑ ምጽኢካ ከምዚ ምዝራቦም ብቀጻሊ ግን ደስ ዝብል እዩ። ብዝኾነ እንኳዕ ኣብዚ ኣብቅዓና። ቴንክ ዩ። ጽቡቕ ገነት፣ ንሓበሬታ እውን ቅድሚ ምስንባትኪ ክንኣቱ ከለና ናብ ስቱድዮ ምስ ተስፋይ ሃርበለ እንታይ ኢና ተስማሚዕና? እቲ ታሪኽ ሕዝ ግድፍ ከይከውን ዕምቆት እውን ክህልዎ፣ ሰማዕትና ብፍላይ ድማ ወለዶ ዋርሳይ እውን ነቲ ሕሉፍ ታሪኽ መታን ብዕምቆት ክስወጦ ብክልተ ክፋል ኢና ክንገብራ እዛ ቃለ መጠይቕ ምስ ተባሃልና፣ ዋእ ንታሪክ ክሳብ ዝኾነ ደኣ ጸገም የብሉን፣ ክመጽእ ክእል እየ ካብ ዝሃለኹ ሃልየ፣ ዋላ መገሻ እውን ሓሲበ ነይረ፣ ይገድፎ ክፊነ ታሪክ ዝስራዕ ስለ ዘየሎ ኢሉኒ። ካልኣይ ክፋል ከም ሎም ሒዝናልኩም ክንመጽእ ኢና። ልዑል ክብሪ ኣለና ገነት፣ የቐንየልና። ሕራይ፣ የቐንየለይ። የቐንየልና። እሞ ተስፋይ ገብረሂወት ሃርበለ፣ ውጻእ መዓት ናይ 1990 ኣብ ታንክ ታይገር ኮንካ ምስ ካልኣይ ብጻይካ ውጻእ መዓት ኮንካ ነዚ ታሪክ እዚ ተዘንቱ ኣለኻ እሞ ንሎሚ ከም መጠቓለሊ እንታይ ትብለና? ዝመጽእ ሰሙን ስለ ሒዝናካ ንመጽእ፣ ሽዑ እውን ሰማዕትና ስለ ዝኸስቡልካ፣ ሎሚ ግን በዚኣ ከነሕጽራ ኢና። ካልእ መደባት እውን ብሕጂ ይጽበየና ስለ ዘሎ፣ ከም መጠቓለሊ ኣብዛ ናይ ሎሚ እንታይ ትብል? ታሪኽና ናይ ብሓቂ ብርቅን ወርቅን እዩ። ታሪኽና ብሓቂ ክንሰርሓሉ ከም ዘለና፣ መጻኢ ወለዶ እዚ ታሪኽካ ክትብሎ ተኾይንካ፣ እቶም ዘለና በብዘለናዮ ክንጽዕርን ኣብዚ ዝተዋሃበ ዕድላት ከኣኒ ተመክሮናን ክነብል ናይ ኩላህና ተራ እዩ እሞ ክንሓምቕ የብልናን። ታሪኽና ብኻልኦት ክከሻመሽ ዘይታሪኹ ክህብዎ ስለ ንርኢ ዘለና ዝያዳ ክንጽዕረሉ ከም ዘለና ብወገነይ ለበዋይ የመሓላልፍ። ንድምጺ ሬድዮ ኑማ። ሬድዮ ኑማ ዝገብሮ ጻዕርታት ከኣ ናይ ብሓቂ እየ ዘመስግን። ክቕጽሎ ከኣ ኣነ ብወገነይ ከተባብዖም እደሊ ማለት እዩ። ስለዚ ክቡራት፣ ዝመጽእ ዘሎ ሰሙን ብኻልእ ዘይተገልጸ ታሪኽ ንራኸብ። መዓልቲ ይሃበና። ብወገነይ የቐንየለይ ይብል። ንኹሉ ህዝቢ ኤርትራ በዚ ኣጋጣሚ እዚ እንቋዕ ንመበል 30 ዓመት ዝኽሪ ስርሒት ፈንቅል ኣብቅዓና ትብሎ እውን እቲ ዕድል ክፉት እዩ ዘሎ። ንስኻ እውን ናብ ገጽካ ከተምርሕ ምዃንካ እየ ፈሊጠ ዘለኹ። ዝኽርኻ ከተሐድስ ኢኻ፣ ታንክኻ፣ ታንክ 90 ታይገር እውን ክትድህስስ ኢኻ። ኣዕሊልና ነይራ ቁሩብ። ንሰማዕቲ ግን እንቋዕ ኣብቅዓና ክትብል ተሎ እቲ ዕድል ክፉት እዩ ዘሎ። ተስፋይ ሃርበለ። እወ፣ እቲ መበል 30 ዓመት በዚ ትስፉው ናይ ሰላም ሃዋህው ክንረኽቦ ከነኽብሮ ከለና ብፍላይ እቲ ጭንቅን መከራን ዝተሸከመ ህዝቢ ከተማ ምጽዋዕ፣ ከምኡውን ነዚ ሃንቀውታ ናይ ናጽነት ኣብ ወጻን ውሽጥን ኮይኑ ዝጸዓረ ህዝቢ ኤርትራ ክብርን ሞገስን ይኹኖ። ነቲ ዘለና ሃዋሁ ከኣኒ ናብ ቀጻሊ ናይ ሰላምን ልምዓትን መድረክ ክንበጽሕ ዝያዳ ጻዕርታትና ከነሕይል ለበዋይ የመሓላልፍ ማለት እዩ። ከምኡውን ነዚ ኩሉ ቅያ ታሪኽ ዝሰርሐ ተጋዳላይ ህዝባዊ ግንባርን ሞሳን ምስጋናን ምስኡ እናተኣሳሲርካ። እወ፣ ተጋደልቲ ናይ ብሓቂ እቲ ዝተወፈናሉ ሓይልን ትብዓትን ጽንዓትን ዝያዳ ኣብ ዓወት ብምጽሓና ሞገስ ዝግብኦ እዩ። ነቲ ታሪክ ከኣኒ ከምቲ ጸኒዕና ንሓርነት ዘብቅዓና ኤርትራ፣ ንታሪክና ከኣ ኮሊዕና ንመጻኢ ወለዶ ከነመሓላልፍ ናይ ኩሎም ተራ እዩ እሞ፣ ነዚ እቲ በዓል እንኳዕ ኣብቅዓና ክብለኩም እደሊ። ብወገነይ የቐንየለይ። ሕራይ እሞ ተጋዳላይ ተስፋይ ገብረሂወት ሃርበለ፣ ውጻእ መዓት ናይ ታንክ ታይገር ኣብ 1990 ኣብ ስጋረት ቀጣን ካብ ዝቆረጻ ታንከኛታት ህዝባዊ ግንባር ውጻእ መዓት ኮይንካ ነዚ ታሪክ እዚ ንወለዶ ሎሚ ክትጸዊ ብምብቃዕኻ ብስም ኩላቶም ሰማዕትና ኣዝየ የመስግነካ። ንኩሉ ህዝቢ ኤርትራ ውሽጢ ሃገርን ወጻእን ከምኡውን ነቲ ስራሕ ታሪክ ተጋዳላይ ህዝባዊ ግንባር እንኳዕ ናብዚ ታሪካዊ ዝኽሪ ስርሒት ፈንቅል ኣብቅዓና። ርሑስ ቅንያት ዝኽሪ ስርሒት ፈንቅል እብል። ኣብዚ ብቐጥታ ምሳኻትኩም ዝጸናሕኩ ኣዳላውን ኣቕራብን እዚ መደብ ዮናስ ኣብርሃም እየ። ምስ ተረፉ ትሕዝቶታት ሬድዮ ኑማ ንገድፈንኩም። ብሩኽ መዓልቲ። ንተስፋይ ገብረሂወት ሃርበለ ድማ ደጊመ ብስም ኩላቶም ሰማዕትና ኣመስግን። ምስ ተረፉ መደባትና። እዝርስ ዋይላ ንሰምሃር ክትከላ ብመሬት ባሕሪ መእተዊት ሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓገት ዘይብልካ ንኹሉ ተኣሊ ፈንቅል ኢሎምኻይ ፈንቅል ኣባ ዳህሪ። ፈንቅል ኢሎምኻይ ፈንቅል ኣባ ዳህሪ። እቲ ርእሲ ጓይላ ንሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻይ ፈንቅል ኣባ ዳህሪ። ፈንቅል ኢሎምኻይ ፈንቅል ኣባ ዳህሪ። ሓባሪ ማሕዛ ብማዕዶ ድምፂ መዳፍዕ ክብሕቶ ኣጅብ ደጎሊ ምስ ፎርቶ ማዓስከራት ኮይነን ህንኩቶ ወቕዕካያ እምበር ታሽቶ ሊላይ ዘሚትካያ እምበር ታሽቶ ኣካልካ ነይሩ መድፍዐኛ ጽቡቕ ዝንጽር ታንከኛ ማሕታ ቀኒዑ ናብ ነፈርቲ ኦራላት ነይረን ሰዓብቲ ኦራላት ነይረን ሰዓብቲ ኣየ ሙባጥዒት ወረቲ ኣብ ማእከል ገርጉሱ ኣየ ናብ ሳሊና ብማዕዶ ትምንጽል ብሬን ሓዊ ዓይና ኣብቲ ከርስ ባሕሪ ባሕርያ ተወርዋሪ ፈጣን ተጠቒሙ ንወይ መስተንክር ፈጺሙ። እቲ ርእሲ ዋይላ ንሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻይ ፈንቅል ኣባ ዳህሪ። ፈንቅል ኢሎምኻይ ፈንቅል ኣባ ዳህሪ። እቲ ርእሲ ዋይላ ንሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻይ ፈንቅል ኣባ ዳህሪ። ፈንቅል ኢሎምኻይ ፈንቅል። ናባ ዳህሪ። ሓባሪ ማሕዛ ብማዕዶ ድምፂ መዳፍዕ ክብሕቶ ኣጅብ ደጎሊ ምስ ፈልጦ መዓስከራት ኮይነን ጉቶ ወቕዒታያ እምበር ታሽቶ ሊላይ ዘቢጣያ እምበር ታሽቶ። ኣካልካ ነይሩ መድፍዐኛ ጽቡቕ ዝንጽር ታንከኛ ማሕታ ቀሊዑ ናብ ነፈርቲ ኦራላት ነይረን ሰዓብቲ ኦራላት ነይረን ሰዓብቲ ኣየ ብባጤት ወረቲ ኣብ ማእከል ገርግሱ ኣየ ናብ ሳሊና ብማዕዶ ትምንጥል ብሬን ሓዋዓይና ኣብቲ ከርስ ባሕሪ ባሕርያ ተወርዋሪ ፈጣን ተጠቒሙ ንወይ መስተንክር ፈጺሙ። ብመሬት ታንከኛ ብባሕሪ ባሕረኛ ኣጋርና ኣብ ሰሊና ሓደ ናህሪ ኣሳጉማ ማይ ጸባን ኣብ ዕላማ ፈንቅል እምበር ኮይኑ ስማ ብመሬት ታንከኛ ብባሕሪ ባሕረኛ ኣጋርና ኣብ ሳሊና ሓደ ናህሪ ኣሳጉማ ማይ ጸባን ናብ ዕላማ ፈንቅል እምበር ኮይኑ ስማ ብመሬት ታንከኛ ብባሕሪ ባሕረኛ ኣጋርና ኣብ ሰሊና ሓደ ናህሪ ኣሳጉማ ማይ ጸባን ኣብ ዕላማ ፈንቅል እምበር ኮይኑ ስማ ብመሬት ታንከኛ ብባሕሪ ባሕረኛ ኣጋርና ኣብ ሳሊና ሓደ ናህሪ ኣሳጉማ ማይ ጸባን ናብ ዕላማ ፈንቅል እምበር ኮይኑ ስማ እዋይ ብምድሪ ነይሩ ታንከኛ ኣብ ማእከል ባሕሪ ባሕርያ ጅግና ኣጋርና ጅግናኸ ኣሎ ብሳሊና ስርሒት ፈንቅል ሰባት ዛሪባ ስርሒት ፈንቅል ሰባት ዛሪባ እዋይ ብመሬት ነይሩ ታንከኛ ኣብ ማእከል ባሕሪ ባሕርያ ጅግና ኣጋርና ጅግናኸ ኣሎ ብሳሊና ስርሒት ፈንቅል ሰባት ዛሪባ ስርሒት ፈንቅል ሰባት ዛሪባ እዋይ ብመሬት ነይሩ ታንከኛ ኣብ ማእከል ባሕሪ።